ኦኬ፣ ስካን ቴለር ኣድቫንስ ኢንስቶል ክንገብር ናብ ክሮም ንኸፍት ማለት እዩ። ድሓር ስካን ቴለር ኣድቫንስ ዳውንሎድ፣ ስካን ቴለር ጥራሕ ዘይኮነ ስካን ቴለር ኣድቫንስ ዳውንሎድ ከድና ደልኡ ማለት እዩ። ድሓር ኣብዚ ጊትሃብ ዝብል ዘሎ ኣብኡ ክሊክ ንገብር ማለት እዩ። ሕጂ ኣብዚ ውርድ ኢልና ማለት እዩ። ኣብቲ ኣሰትስ ዝብል ዘሎ፣ እዚ ኣሰትስ ኣብታ ኤሮ ክሊክ ንገብር ማለት እዩ፣ ክዝርግሓልና። ሕጂ ኣብኡ እቲ ዳውንሎድ ዝግበር ፕሮግራም ኣብኡ ኣሎ ማለት እዩ። እታ 64 ቢት እቲ ናይ ሎሚ ዘለዋ ኮምፒውተር ማለት እዩ። 64 እዩ እቲ ክስታየን ሓይለን። ሕጂ ዳውንሎድ ጌራ ስጋብ ትውድእ ንፅበ። ካብኡ ጠዊቕና ሾው ኢን ፎልደር ንሪኦ፣ ኣበይ ከም ዳውንሎድ ከም ዘሎ ኣብዚ ቦታ ንሪኦ ማለት እዩ። ሕጂ ኣብዚ ዳብል ክሊክ ንገብር፣ ክልተ ግዜ ንጥውቕ ማለት እዩ። ብሓንሳብ ኢንስቶል ክንገብሮ ነፅዕኖ። ሕጂ ኣብዚ ኔክስት እንዳበልና ኢና ንኸይድ። ኣብዚ ሽዑ እቲ ሕጊ እቲ ናይ ሊቸንሳ ማለት እዩ፣ ኣግሪ ንብል እቲ ዳውንሎድ ክትገብር። ሕጂ እዚ ጥራሕ ኔክስት ምባል እዩ። እዚ ብዙሕ ኣብዚ እውን ርኢኻ እሱ ኢንስቶል ትብል ማለት እዩ። ሕጂ ወዲኣ ማለት እያ፣ ኢንስቶል ኢላ ኣብቲ ዴስክቶፕ ተርእና፣ ኣብቲ ዴስክቶፕ ጌራትልና ኣላ፣ ኣንቢራትልና ኣላ። እቲ ሰርች ተጌርና ተርእናያ፣ ግን ስክሮል ተጌርና ከዓኒ ታሕቲ ስካን ቴለር ኣድቫንስ ተፃዒኑ ኣሎ ማለት እዩ። እቲ ኢንስቶል ኮይኑ ኣሎ። ክሊክ ተጌርና እቲ ፕሮግራም ኣበጊስናዮ ማለት እዩ። ሕጂ እዚ ዝመስል እቲ ፕሮግራም ስካን ቴለር ኣድቫንስ። ምናልባሽ ሕጂ እቲ ዳሕራይ ከይንዚ ከምዚ ብዙሕ ስክሮል እናገበርና ክንደልዮ ከይንድንጊ ኣብ ቀረባ ክንገብሮ ተደሊና ኣብቲ ስካን ቴለር ኣድቫንስ ትብል ምስ ረኸብና ኣብኣ ከይድና ራይት ክሊክ ንገብር ኣብኣ። ኣብታ ስካን ቴለር ዘላ ራይት ክሊክ ንገብር ኣብኣ ማለት እዩ። ደሓር ፒን ቱ ስታርት ንብሎ ማለት ኢና። ሕጂ እቲ ስው ተኢልናዮ ኣብቲ ቀረባ ዘሎ ኣብዚ ብየማን ወገን ዘሎ ኣብኡ ገብረልና ማለት እዩ። ዘይሱ ድማ ኣብቲ ዴስክቶፕ ከዓ ኣሎ ማለት እዩ። ሕጂ ኣብቲ ስታርት ኣሎ፣ ኣብቲ ዴስክቶፕ ከዓኒ ኣብኡ ቀረባ ከዓ ኣሎ ማለት እዩ ጥቓና። ኦኬ፣ ሕጂ እቲ ዳውንሎድን ኢንስቶል ምስ ገበርና ማለት እዩ። ሕጂ እንታይ ክንገብር ኣለና? ንኸይድ ንኸፍት ማለት እዩ። ከይድካ ታሕቲ እቲ ስካን ቴለር እንዲ ዝብል፣ ስካን ቴለር ታሕቲ ኣሎ ማለት እዩ። ንኸፍቶ ማለት እዩ። ሕጂ ምስ ከፈትናያ እቲ ፕሮጀክት እንዲ እቲ ዝሰርሖ ፕሮጀክት እዩ። ኒው ፕሮጀክት ኣሎ ወይ ድማ ኣብ መንጎ መስርሕ ዘሎ ኮይኑ ከዓኒ መደብ ስራሕ ማለት እዩ። ኣብ ስራሕ ዘሎ ተኮይኑ ኣብ መንጎ ኣቋሪፅካ ክትቅፅል ተኮይንካ ኦፐን ፕሮጀክት ትብላ፣ ወይ ዋላ ወይ ወዲእካ እውን ኦፐን ፕሮጀክት ትብል ስራሕካ ዝተወዳእካ ተኮይኑ። ሓድሽ ግን ክንሰርሕ ስለ ዝኾንና ኒው ፕሮጀክት ንብላ፣ ሓድሽ ኢና ንሰርሕ ዘለና። ሕጂ ኒው ፕሮጀክት ትብላ ማለት እዩ። ሕጂ ኣብዚ እዚ ኢንፑት ዲሬክተሪ ዝብል ዘሎ ሳብ ሞ ከግጅፎ ቁሩብ ከይደቀና። እዚ ኢንፑት ዲሬክተሪ ዝብል ዘሎ እቲ ነእትዎ ዘለና እቲ ስካንስ ማለት እዩ። እቲ ካበይ ፎልደር ኢና ነምፅኦ ዘለና። ሕጂ ኣብኡ ክንነግር ኣለና። ሕጂ እዚ ብራውዝ ኢለ ናተይ ሕጂ ንኣብነት ናይ ሰልፎን ነይሩ እዚ ንመፈተንታ ኢለ ዝገበርኮ። ሕጂ ናብኡ ናብቲ ናይ ሰልፎን ፎልደር ኢኻ ትመርፅ። እቲ ፎልደር እዚ ታሪክ ኤርትራ ፎን ፒክስ ዝብል ዘሎ ናይ ሰልፎን ስለ ዝኾነ ሰለክት ትብላ ማለት እዩ። ሕጂ እዚ ኣምፅኦ ማለት እዩ፣ እቲ ስእልታት ማለት እዩ፣ እቲ ብሰልፎን ዝገበርክዎ ማለት እዩ። ሕጂ ኣብዚ እቲ ፋይልስ ኢን ፕሮጀክት ዝብል ዘሎ፣ ፋይልስ ኢን ፕሮጀክት ኣብቲ ንሰርሖ ዝኣቱ ማለት እዩ። እዚ እንድሕር ካብዚ ከነውፅእ እንድሕር ደሊና፣ ኩሉ ከነእትዎ ተደሊና፣ ነዚ ክሊክ ጌርና፣ ድሓር ሽፍት ጌርና፣ ኣብ መጨረሻ ክሊክ ጌርና፣ እተን ኩለን ዘድልያና ማለት እዩ። መጀመርያ ክሊክ ትገብር፣ ስጋብ እታ መጨረሻ ደይትደልያ ከዓኒ ሽፍት ሒዝካ ክሊክ ትገብር፣ ነተን ኩለን ክትመርፀን ማለት ኢኻ። ከተውፅኦ ንፀጋም ትሰዶ ማለት ኢኻ። በዚ ፀገም ዘሎ እዚ ፔን፣ እዚ መስኮት እዚ ናብኡ ተሕልፎ ማለት ኢኻ። እዚ ሕጂ ካብዚ የማን ዘሎ ንፀጋም ትሰዶ ዘለኻ፣ እሱ ተደሊኻ ከወፃልካ ተደሊኻ፣ እዚአን ጥራሕ ክትሰርሕ ተደሊኻ። ንዓይ ግን ሕጂ ግን ኩሉ እየ ዝደሊ፣ ንሱ ጥራሕ ኣይኮነን ዝደሊ። ሕጂ ክመልሶ እየ ማለት እዩ። ንዓይ ደሓን እዩ፣ ኩሉ ውሑድ እዩ ከዓ። ክሊክ ኢለ ሽዑ ሰለክት ኦል ኢለ፣ መጀመርያ ሰለክት ኦል ክብል ኣለኒ። ድሓር ንየማን ስለ ዝኾነ እዘን ንየማን ዘመልክታ ዘለዋ እዘን ኤሮውስ እዚአን ንሰን ክሊክ ገብረን መሊሰ ማለት እዩ። ሕጂ እዚኣ ኣይንረስዕ፣ ከነውፅኦ ተኮይና ንፀጋም በዚኣ ነውፅኦ ማለትና መሪፅና መጀመርያ ክሊክ ንብል፣ ዳሓራይ ወይ ኮንትሮል ኪ ዝተፈላለየ ተኮይኑ፣ ንኣብነት ኮንትሮል እናገበርና ክሊክ ክንገብር ንኽእልና። ብዙሕ ተኮይኑ ግን ሽፍት ጌርና ንመርፆ ማለት እዩ። ዳሕራይ እቲ ዘድልየና ንቕፅል ማለት እዩ። ሕጂ እቲ ፕሮግራም ከምቲ ዝበልናዮ እዚ ብራውዝ ጌርና እቲ ነምፅኦ ማለት ኢና። ካበይ ከም ነምፅኦ ዘለና ንነግረሉ እዩ እዚ ማለት እዩ። ብራውዝ ኢልና እቲ ምንጪ ካበይ ነምፅኦ እቲ ፋይልስ ማለት እዩ። ኣብዚ ድሕሪ ርኢና ኣብዚ ካልኣይ ከዓኒ እዚ ኣውትፑት ዲሬክተሪ ዝብል ዘሎ ንሱ ከዓኒ እቲ ተቐምጦ ማለት እዩ። ኣበይ ከተእትዎ ተደሊኻ ባዕልኻ ብራውዝ ኢልካ ባዕልኻ ትህባ ማለት ኢኻ። እቲ ፎልደር ትደልያ ኣበይ ኢኻ ትደልያ ትነግራ ማለት እዩ። ባዕላ ግን ኣብቲ እስኻ መጀመርያ ዝበልካ ፎልደር ባዕላ እዚ ጌራ እዚ ኩሉ ኣብኡ እቲ ፎልደር ጌራ ኣውት ዝብል ባዕላ ፎልደር ትፈጥር ማለት እዩ። ሕጂ እቲ ፋይል ምስ ተወድአ ባዕላ ኣብቲ ንሳ ዝገበረቶ ኣውት ዝብል ፎልደር ናብኡ እያ ትገብሮ ማለት እዩ። ሕጂ እቲ ዝበለፀ ኣብኡ ኣብቲ ናታ ዝበለቶ ተግበርካ ሓይሽ ከይትርስዖ በይ ከም ዘሎ ማለት እዩ። ሕጂ እዚ ከዓ ኣለዎ ማለት እዩ እቲ ፕሮግራም። ሰለክት ኦል ይብላ ኩሉ እዚ ዘሎ ፋይልስ ኢን ፕሮጀክት ስለ ዝኾነ ኦኬ ይብል ማለት እዩ። ሕጂ ኣብዚ ኦኬ ምስ በልኩዋ እንታይ ኣምፅኣትለይ ማለት እያ? DPI ኣምፅኣትለይ። ንምንታይ እያ DPI ኣምፅኣትለይ? ምክንያቱ ናይ ሰልፎን ስእሊ ስለ ዝኾነ፣ ናይ ሰልፎን ስእሊ ከዓኒ ሓንሳብ እቲ ዙም ኣይፍለጥን እዩ፣ ካበይ ርሕቀት ኣሎ፣ ክንደይ ከመይ እቲ ወረቐት ምግዛፉ ኩሉ ስለ ዘይፍለጥ ኣይትፈልጥን እያ። ከም ስካነር ኣይኮነን። ናይ ስካነር ውዱእ እዩ ዝመፅእ። ኣብ ርእሲኡ ትነግረኻ እቲ ናታ ዳትስ ፐር ኢንች ማለት እዩ። እቲ ናቱ ነጊርካያ ስለ ትፀንሕ ኩሉ ኣይትሓተካን። ኣብዚ ግን ናይ ሰለፎን ስለ ዝኾነ ሕጂ ከምዚ ተመፂኩም መጀመርያ ኣብዚኣ ኦል ፔጅ ዝብል ዘላ ኣብኣ ክሊክ ትገብር ማለት እዩ። እዚኣ ኦል ፔጅ ኣይንረስዕ። እዚኣ ኦል ፔጅ ክሊክ ንገብር ኣብዚኣ። ድሓር ኣብዚኣ መሊስካ ኦል ፔጅ ከዓ ካልኣይ ግዜ ክሊክ ትገብር። ኣብዚኣ ላዕሊ ዘላን ኣብዚኣ ትሕቲኣ ዘላን ኦል ፔጅ ክሊክ ትገብር። ድሓራይ ታሕቲ ውርድ ኢልካ ኣብዚ ካስተም ዝብል ዘሎ ክሊክ መሊስካ ትገብር ኣብዚ። ሕጂ ካስተም ዝብል ዘሎ ኣብታ 300 ብ300 ትብል ዘላ ንሳኻ ትመርፅ። 300 ብ300 DPI ነጊርካ ኣለኻ፣ ዳትስ ፐር ኢንች ማለት እዩ። እዚ እቲ ልሙድ እዩ፣ 300 ብ300 ነጊርካ ሽዑ ኣብዚኣ ኣፕላይ ክንብል ኣለና ቅድም። እዚኣ ንረስዕ። እዚኣ ኣፕላይ ትብል ዘላ ኣፕላይ ንብላ ንጥውቓ ማለት እዩ። መሊስና ከዓ እታ ኦኬ ትብል ንጥውቓ። ሽዑ እዚ ምፅኣትልና ማለት እዩ። ሕጂ እዚ እቲ ናይ ብሰልፎን ዝሰኣልክዎ እንዲ፣ እዚ ናይ ሰልፎን እውን ተሰርሖ እያ፣ ግን ኣነ ግን ብሰልፎን ኣይኮነን ንኸርእየኩም እየ ምፅአ ከምኡ። ኣነ ሕጂ በቲ ናይ ስካነር ከምቲ ዘርኣኹም ቪድዮ ማለት እዩ፣ ብስካነር ገይረ ሕጂ ናቱ ስለ ዝኾነ እዚ ክገድፎ እየ። እዚ እንታይ ክብላ እየ? ኩዊት ክብላ እየ። እዚ ኣክቹዋሊ ኩዊት ኣይኮነ፣ ክሎዝ፣ ኩዊት ክብላ እየ። ክሎዝ ፕሮጀክት፣ ሴቭ ኖ። ሕጂ ኒው ፕሮጀክት ንብል ማለት እዩ። ኒው ፕሮጀክት። ሕጂ እቲ ዘድልየና ኣነ ሕጂ እቲ ናይ ስካን ድዩ እዚ ዲሬክተሪ ካበይ ከም ዘምፅኦ ዘለኹ ክነግር ኣለኒ። ብራውዝ ዝብል ማለት እዩ። ሕጂ ኣብዚ ዶኪመንትስ ከይደ ሕጂ እዚ እቲ ታሪክ ኤሪትሪያ እንዲ፣ ታሪክ ኤሪትሪያ እሳ እታ ኩሉ እቲ ስካን ዘሎ ኣብኡ እዩ ዘሎ ማለት እዩ። ሕጂ ዘሎ ኩሉ ሰለክት ገይረ ሰለክት ፎልደር ብላ ማለት እዩ። ሕጂ ኩሉ ኣምፅኣቶ ማለት ኢና። ሕጂ ናተይ ክንደይ እዩ? ብዙሕ ፔጅ እዩ። ካብ 1 ክሳብ 350 እዩ። ሕጂ እዚ ኩሉ ኣምፅኣቶ ማለት እያ። ሕጂ ኣነ ኩሉ ክሰርሖ ስለ ዝኾንኩ ደሓን ኣብ መንጎ ኣይ ክቐልጥፈ እቲ ቪድዮ ወይ ኣብ መንጎ ቆርፀ ከይሰልችዎም እንተ ሰብ ግን ከእትዎ እየ ኩሉ ኤኒወይ። ሕጂ ኣብዚ ኦኬ ይብላ። እዚታት ኣይንገደሰሉ። እዚ ራይት ቱ ሌፍት ገለመለ እዚ ፅሕፈት ከምዚ ናይ ዓረብ ወይ ናይ ሂብሩ ተኮይኑ ናይ የማን ፀጋም ከምኡ እዚ ክትነግራ ትኽእል ኢኻ። እዚ ፊክስ DPI እዚ ኦልሬዲ ነጊርና ኢና እቲ ሓንቲ ወይ ኦኬ ንብል ማለት ኢና። ሕጂ እዚ ኣምፅኣቶ ማለት እዩ። ሕጂ እዚ እቲ ሰለስተ ክፋል እዩ ዘሎ ናይዚ ፕሮግራም፣ እቲ ዊንዶው፣ እቲ ሶፍትዌር ማለት እዩ። ሰለስተ ክፋል፣ ሓደ ኣብዚ ፀጋም ኣሎ፣ እቲ ቀንዲ ትሰርሓሉ ኣብዚ ብፀጋም ዘሎ ማለት እዩ። እቲ ሓደ ኣብ ማእከል ዘሎ እዚ ትርእየሉ ማለት ኢኻ። እዚ ሕጂ ኣብ ማእከል ዘሎ፣ እቲ ኩሉ መስርሕ ክትሰርሕ ከለኻ ኣብዚ ኮይንካ ትሰርሕ ማለት ኢኻ። እቲ የማን ዘሎ ከዓኒ እቲ ታምኔይልስ ማለት እዩ። እዚ ኩሉ እቲ ስካን ዝገበርካዮ ስእልታት ወረቓቕቲ ኩሉ ኣብዚ ዝመጽእ ማለት እዩ። ብንእሽተይ የርእየካ ማለት እዩ። ሕጂ እዚ ታምኔይልስ እንድዩ። ተደሊኻ እዚ ከተውፅኦ ትኽእል ኢኻ። እዚ ማለት እዚ ፓነል እዚ ከተንቀሳቕሶ ትኽእል ኢኻ። ኣብዚ ጥውቕ ኣቢልካ ሓንሳብ ከዓ ተኣቢ። ኦኬ፣ ከምዚ ጌርካ ተንቀሳቕሶ ማለት ኢኻ። እዚ ሕጂ ከምዚ ወይ ሃንደበት እንድሕር ከምዚ ኮይንኩም ዋላ ሓንቲ ፀገም የብሉን። ገሊኡ ሰብ ኣሎ ከምዚ ገይሩ ፈላልዩ ዝሰርሕ ዝደሊ። ሕጂ ከምዚ ጌርካ ተውፅኦ ትኽእል ኢኻ፣ ግን ክትመልሶ ከዓ ትኽእል ኢኻ። ክትመልሶ ተኮይንካ ቀሰ ጌርካ ንጎኒ ትወስዳ ምሽ ደሓር፣ ከምዚኣ ክትመፀካ እንከላ ከምዚኣ እዚኣ ተመፅያ ፍንው ተብላ ማለት እዩ። ሕጂ ትምለስ ናብ ቦታ። ተመሳሳሊ በዚ የማን ዘሎ እውን ከምኡ ክተውፅኦ ትኽእል ኢኻ። ሕጂ እዚ ከምዚ ገይረ እንድሕር ኣውፅዮ፣ ከምዚ ኢለ ኣብዚ ውፅኦ ኣለኹ ምሽ፣ ድሕሪ ክመልሶ ደልየ ከዓኒ ኣብኣ ከላ ጠዊቐ እንከለኹ ከይፈነኹ ብልስ ኣብላ፣ ኣብኣ ግድፈ ኣብላ ማለት እዩ። ሕጂ ብኣ ተሰሪዓ ማለት እዩ። ሕጂ ኣብዚ ብፀጋም ዘሎ ፊልተርስ ዝብል ዘሎ እሱ እዩ እቲ ቀንዲ ስራሕ ንሰርሓሉ ማለት እዩ። እቲ ፊልተር እቲ ምፅፋፍ ንገብረሉ ናይቲ ወረቐት ዝዕረ ኩሉ ኣብዚ ዝዕረ ማለት እዩ። ሕጂ እሱ ብቅደም ተኸተል ኢና ንኸይድ። ፊልተር ኢሉ ቀዳማይ ኣሎ፣ ካልኣይ ኣሎ፣ ሳልሳይ ኣሎ፣ ራብዓይ ኣሎ፣ ሓምሻይ ኣሎ፣ ሻድሻይ ኣሎ። ፊክስ ኦሪየንቴሽን ቀዳማይ እዩ፣ ስፕሊት ፔጅስ ካልኣይ እዩ፣ ዲስኪው ሳልሳይ እዩ፣ ሰለክት ኮንተንት ራብዓይ እዩ፣ ማርጂንስ ሓምሻይ እዩ፣ ኣውትፑት ሻድሻይ ማለት እዩ። ደሓር፣ እዚ እቲ ቀንዲ ንሰርሓላ ኣብዚኣ ኮይንና ኢና ማለት እዩ። እዚ ግን እንታይ እዩ እዚ? እቲ ኣብዚ ኮይንና ሕጂ ንኣብነት እዚ ንሪኦ ነውርዶ ማለት ኢና። ኣበይ ገጽ ክንሪኦ ንሰርሕ ደሊ ኣብዚ ኮይንና ንሰርሕ ማለት ኢና። ካልኣይ ነገር ኣብዚ ክንድሕር ገሊኡ ፔጅ ተደእቲና ተረሲዕናዮ ኣብዚ ከይድና ዝረሳዕናዮ ካልእ ወይ ዳሕራይ ስካን ጌርና ከነእትዎ ዝደልና እንድሕር ደልና ኣብዚ ራይት ክሊክ ንገብር። ኣብዚኣ ኣብዚ ዝኾነ ፔጅ ቅድሚኣ ዘላ ንኣብነት ቁፅሪ ገጽ 8 ተኮይና እሰይ ክንደይ እዚኣ ሕጂ እዚኣ ቁፅራ ገጽ 11 እንድያ ዘላ። ቁፅሪ ገጽ 10 እንድሕሪ ተባላሸትና እሞ ካልእ ዳሕራይ ከነእትዋ መሊስና ትደልና ኣብዚኣ ራይት ክሊክ ንገብር። ኣብዚ ናይ ታምኔይል ኣብዚ ማለት እዩ። ራይት ክሊክ ጌርና ኢንሰርት ቢፎር ንብላ ማለት ኢና። ቅድሚኡ ዘሎ ኣእትውዮ ማለት እዩ። ዳሕራይ ካብቲ ፎልደር ወሲድና ነእትዎ ማለት ኢና። ንኣብነት ሕጂ ኢንሰርት ፎልደር እንድሕር ጠዊቕያ እዚ መፃኒ ማለት እዩ። ካብዚ ሪኤ ማለት እዩ የእትዎ ማለት እዩ። መሊስና ድሕር ከይድና ከዓ ድሕሪኡ ዘሎ ክነእቱ ተኸይድና ከዓ ኢንሰርት ኣፍተር ንብላ ማለት ኢና። ኢንሰርት ኣፍተር ብድሕሪኡ ዘሎ ተእትዎ ማለት ኢኻ። ሕጂ እዚ ዳሕራይ ተጌርካ ማለት እዩ። ንመሊስካ እታ እንድሕር ሓንቲ ስካን ጌርካ እሞ ተባላሻትካ እውን፣ ንኣብነት ንሳ ፔጅ 11 ኮይና እንድሕር ንሳ ተልግሳ ኣለኻ፣ ንሳ እውን ከተልግሳ ትኽእል ኢኻ። ወይ ኢንሰርት ቢፎር ወይ ኣፍተር ኢልካ ንዓ ራይት ክሊክ ጌርካ ሪሙቭ ትብላ ትኽእል ኢኻ ካብቲ ፕሮጀክት ተልግሳ ማለት ኢኻ። ሕጂ እዚ ኣብዚ ኮይና ንሰርሖ ማለት እዩ። ድሓር ኣብዚ ኮይና ከዓኒ ካብ ገጽ ናብ ገጽ ክንቀሳቐስ ተደሊና፣ ሕጂ ኣብዚ ኣሎ ኤሮ። እዚ ተሪእና እዚ ኤሮ እዚ ንታሕቲ ውርደና ማለት እዩ። እንዳጠወቅኩ፣ እንዳጠወቅኩ፣ እንዳጠወቅኩ ንታሕቲ ውርደና። ኣብዚ ላዕሊ ተሪእና ከዓ ንላዕሊ ማለት ኢና። እንዳጠወቅካ፣ እንዳጠወቅካ፣ እንዳጠወቅካ። ካልኣይ፣ ብኪቦርድ ተደሊኻ ከዓኒ W፣ እታ ኪቦርድ ኪ W ማለት እያ። እታ ኪ W ትብል ንሳ ተጌርካ ንታሕቲ ተውርደካ ማለት እያ። ድሕሪ Q እንድሕር ኬድካ ኪቦርድ እታ ኪ፣ Q ትብል፣ Q ትብል፣ Q ማለት እዩ። ንዓ እንድሕር ጌርካ ከዓኒ ይመልሰካ ማለት እዩ። ሕጂ እዚ ብኪቦርድ ማለት እዩ። እቲ ከዓ ብማውስ እንዳጠወቅካ ተኮይንካ ከዓ በዚ ማለት እዩ። እንዳጠወቅካ በዚ ትገብር ማለት እዩ። ሕጂ፣ ናብ ስራሕና ክንምለስ ተኮይንና እዚ ኩሉ እቲ ብቅደም ተኸተል ከም ዝበልና ቅደም ተኸተል እንዲ ዝኸይድ ኩሉ ሕጂ ኣብ መጀመርያ ኣብዚኣ ኢኻ ትጅምራ እያ። ፊክስ ኦሪየንቴሽን ይብለና። ሕጂ እዚ ፊክስ ኦሪየንቴሽን እንታይ እዩ? እቲ ገጽ ተገልቢጡ ድዩ ትኽክል ድዩ ዘሎ? ድሕር ተገልቢጡ ወይ ብጎኒ ተሎ ክትዕርዮ ማለት እዩ። ሕጂ ናተይ እዚ ገበር፣ እዚ ካቨር ፔጅ ማለት እዩ። እዚ ገበር ተገልቢጡ ኣሎ። ግን ኩሉ ሻብ መብዛሕትኡ ግዜ ካቨር ፔጅ፣ ተለይ ሓወስና በይኑ ተገበርና ይሓይሽ። ምክንያቱ ኩሉ ሻብ ካቨር ፔጅ መብዛሕትኡ ግዜ መፅሓፍ ተሪእና ገጅፍ እዩ ንሱ። ክስታይ ኣይኮነን። ምስቲ ካልእ ፔጅ ኣይሰማማዕን እዩ። ሕጂ ንሱ ፈዲና ናብዚኣ ኔክስት ንኸይድ። ሕጂ እዚኣ እታ ናይ ኢንሳይድ ካቨር እያ፣ ግን ደሓን ንሱ ክነብሎ ንኽእል ኢና። እዚኣ ሕጂ ተገልቢጣ ኣላ። ኦኬ፣ ሕጂ እቲ ከም ዝበልክዎ እቲ ክሳይ ብቅደም ተኸተል እዩ ዝኸይድ። ፊክስ ኦሪየንቴሽን መጀመርያ ኣብዚኣ ንጅምር ማለትና። ፊክስ ኦሪየንቴሽን ሕጂ እዚ እንተርኢናዮ እታ ከም ካቨር ፔጅ ኣየድልየናን እዩ። ካቨር ፔጅ የድልየና እዩ፣ ኣክቹዋሊ ኣየድልየናን ማለት እዚ ንሱ ንስገሮ ንሕጂ እዩ። ምክንያቱ እሱ ካልእ ሳይዝ ስለ ዘለዎ፣ ግን ኣብቲ ድሕሪኡ ዘሎ ንዕኡ ክነዕሪ ማለት እዩ። ዳሕራይ እቲ ካቨር ፔጅ መወዳእታ ንገብሮ። ሕጂ ንሱ እታ መጀመርያ ተርኢናያ ተገልቢጣ ኣላ። ዳሕራይ እንድሕር ክሊክ እንዳገበርና እንድሕር ወሪድና ኤቭሪ ኣዘር ፔጅ ኣብታ መጀመርያ ተገልቢጣ ኣላ፣ እታ ሓንቲ ትኸይድ ኣላ። እታ መጀመርያ ተገልቢጣ ኣላ፣ እታ ሓንቲ ተገልበጥን ከምኡ እናበለ ሓንቲ ተገልቢጣ፣ ሓንቲ ተገልበጠትን፣ ሓንቲ ተገልቢጣ በብተራ ማለት እዩ። ሓንቲ ተገልበጠት ከምኡ እንዳበለ ክኸይድ ኣሎ ሕጂ እቲ ፔጅ። ሕጂ ከምኡ ስለ ዝኾነ እዚ እታ ፕሮግራም ከተዕርየልና ትኽእል እያ። ነዚ እንታይ ማለት እዩ? እዚ በብተራ ስለ ዝኾነ ወይ ኩሉ ተኮይኑ ትግልብጦ ወይ በብተራ ኤቭሪ ኦድ ፔጅ ወይ ኢቭን ፔጅ ተኮይኑ በብተራ ትዕርዮ ማለት እዩ። ሕጂ ንሱ ከነዕርዮ እዚ መጀመርያ እታ ካብዚ እዚኣ ደሓን ገድፋ እያ፣ እዚኣ ናይ ካቨር ፔጅ እዚኣ ተገልቢጣ ዘላ ንሳ ክዕርያ እያ ማለት እዩ። ሕጂ ኣብዚ ፀጋም ከይደ ከም ዝበልኮ እቲ ኩሉ ስራሕ መብዛሕትኡ ኣብዚ እዩ ዝሰርሕ ማለት እዩ። ሕጂ ፊክስ ኦሪየንቴሽን እታ መጀመርያ ዘላ ደረጃ ቀዳመይቲ ንሰርሓ ኦሪየንቴሽን ማለት እዩ። ገፅ ምትዕራይ ማለት እዩ። ጎቦ ኮይኑ ወይ ዘይቀንዐ ማለት እዩ። ወይ ንትኽኢሉ የለን ወይ ተገልቢጡ ኣሎ ወይ ንጎኒ ኣሎ ማለት እዩ። ሕጂ ንዕኡ ከነዕርዮ ተኮይና እዚ በዚ ዘሎ እዚ ኤሮ እዚ፣ እዚ ቀስቲ እዚ ንዕኡ ንጥውቆ ማለት ኢና። ሓንሳብ ንጥውቆ ንጎኒ ኸይድ፣ ሓንሳብ ንጥውቆ ትኽ ይመፅእ ማለት እዩ። ሕጂ እዚ ተተኻኺሉ ኣሎ ማለት እዩ። ሕጂ ናይዚኣ ገፅ እዚኣ ስለ ዘዕረናያ ናይተን ካልኦት ከዓ ክንነግራ ተኮይንና፣ ኩሉ እቲ ዝመፅእ ዘሎ ክንነግራ ተኮይንና ኣብዚ ኣፕላይ ዝብል ኣብዚ ንኸይድ ኢና። ሕጂ ኣብዚ ንኸይድ ማለት እዩ። ሕጂ ኣብዚ ኣፕላይ ምስ ጠወቕናያ፣ እዚ ኣፕላይ ምስ ጠወቕናያ ሕጂ እዚ ተምፃልና ማለት እዩ። እዚ ኣፕላይ ቱ ትብል ኣላ፣ ዲስ ፔጅ ኦንሊ ትብል ኣላ። ዲስ ፔጅ ኦንሊ እዚ ጥራሕ ኣይኮነን ዘድልየና፣ ግን እዚኣ ገፅ እዚኣ ጥራሕ ኣይኮነትን። ኦል ፔጅ፣ ኦል ፔጅ እውን ኣየድልየናን እዩ። This page and the following page ዝብለና ኣሎ። ኖ፣ ኩሉ ኣይኮነን ዘድልየና። እንታይ ጥራሕ፣ እንታይ ደኣ ኣድልየና ኣሎ? This page and the following every other page ማለት እዩ። እዚኣ ፔጅን ነነጢራ እቲ ዝመፅእ ገፅ ማለት እዩ። ሕጂ ሳቅሕ ንመርፃ ማለት እዩ። ዳሕራይ ኦኬ ንብላ ማለት እዩ። ሕጂ እንተርኢናያ ኩሉ ነጊርናያ ማለት እዩ። ሕጂ እንድሕር ኣብዚ እንዳወረድና ተኸይድና ከም ዝብሎ ዘለኹ ወይ ከምቲ ዝበልኮ ወይ በቲ W ኪ፣ W እንዳገበርና ንወርድ ወይ በዚ ማውዝ እንዳጠወቕና ኣብዚ ተወሪድና ኩሉ ሕጂ ተሪኢኹሞ ኣተኻኺላቶ ማለት እዩ። ልክዕ ኣሎ። ምክንያቱ ነነጢራ እንዳነጠረት እንዳነጠረት ነተን ኩለን ተገልበጣ የዕርያተን ማለት እዩ። ሕጂ እዚ ኣብኡ ኮንና ክንሓልፎ በዚ ማውዝ ጌርና ኣብዚኣ ጥውቕ ኣቢልና ኣብዚኣ ሒዝና ነዚኣ ሒዝና ከነውርዶ ንኽእል ኢና። እናሓለፍና እናሓለፍና ግዜ ከይወስደልና ከምዚ ጌርና ንሪኦ ማለት ኢና። ሓሊፍና ንሪኦ ማለት ኢና። ፅቡቕ ኣሎ ማለት እዩ። ሕጂ እዚኣ ወዲእና ማለት እዩ። ሕጂ ነዚ ምስ ወዳእና ንሳ ኣብቲ ንግዜኡ እያ ጌራቶ ዘላ፣ ክንነግራ ኣለና፣ ሕራይ ክንብል ኣለና። እዚኣ ሕጂ እዚኣ ፕሌት ትመስል እዛ ኤሮ እዚኣ ፕሮሰስ ግበርዮ ማለት እዩ። ባች ፕሮሰሲንግ ማለት እዩ። ብሓደ ብግሩፕ፣ ባች ማለት ግሩፕ ማለት እዩ። ብሓደ ብጥምራ ፕሮሰስ ግበርዮ እዚ ዝሃብናከ ማለት እዩ። ሕጂ ንሳ ንጥውቃ ማለት እዩ። ጥውቕ ነብላ፣ ሕጂ ፕሮሰስ ትገብረላ ማለት እዩ። ሕጂ ግዜ ወሲዱ ቁሩብ ክንፅበ ኣለና ስጋብ ትውድኦ ማለት እዩ። ሕጂ ኦኬ፣ እዚኣ ሕጂ እዚኣ እውን ደሓን መጨረሻ፣ ኣብቲ መጨረሻ እውን ኣላ እንዳ ካልእ ፔጅ ኣብዚ፣ እሳ እውን ደሓን ኣብ መጨረሻ ኢና ንገብራ። እዚኣ ላስት ፔጅ ዘላ ኣይተገድሰናን እያ ሕጂ ንሕጂ ንግዜኡ። ሕጂ እዚ ኩሉ ዕርያልና ማለት እዩ። ሕጂ እዚኣ ቀዳመይቲ ደረጃ ፊክስ ኦሪየንቴሽን ወዲእና ማለት እዩ። እዘን ሰለስቲአን ዘለዋ ዝቐለላ እየን። እዚአን ዳርጋ ባዕላ እያ ትገብሮ። እዚ ሓደ፣ ክልተ፣ ሰለስተ ፊክስ ኦሪየንቴሽን፣ ስፕሊት ፔጅ፣ ዲስኪው ባዕላ እያ ትገብሮ። ዳሕራይ ንኸይድ፣ ንቐፅል፣ ንኸይድ ናብ ቁፅሪ 2። ሕጂ ቁፅሪ 2 እንታይ እዩ? እቲ ኣልጎሪዝም ናይዛ ፕሮግራም እዚኣ ማለት እዩ። እቲ ፕሮግራም ማለት እዩ ኣልጎሪዝም ይፈልጦ እዩ። መብዛሕትኡ ግዜ ይፈልጦ እዩ። እቲ ስካን ክትገብሮ ከለኻ ክልተ ፔጅ ዲኻ ጌርካ ስካን ጌርካ በጥ ኣቢልካ ወይ ሓንሳብ ብኸብዱ በጥ ኣቢልካ ፔጅን ፈረቓን መፅእ ከምዚ ኣነ ዝገበርኮ ማለት እዩ። ወይ ፔጅን ርብዕን ተኸይዱ ድዩ ዋላ ሓደ ንፅል እዩ ስካን ተገይሩ ይፈልጦ እዩ። ሕጂ ንኣብነት እዚ እዛ ፀጋም ዘላ እዚኣ ናይ ንፅል እያ እዚኣ። ኣብዚ ፀጋም እየ ዘለኹ ኣነ፣ ኣብዚ ፀጋም ፔን፣ ፀጋም ፓነል ማለት እዩ። እዚኣ ናይ ንፅል እያ ማለት እያ። እዚኣ ከም ዝብሎ ዘለኹ ገፅን ርብዕን ገለ ስካን ክትገብር ከለካ ግበጥ ምስ ኣበልካ እቲ ሓደ ቆሪፅካ ተውፅኦ ነታ ቀንዲ ጥራሕ ስለ ትገብራ ንከምኡ ኮይና እዚኣ ትመፅእ። እዚ ከዓ ክልተ ገፅ ተኮይኑ እዩ። ግን እዚኣ ግን እዛ ፕሮግራም ግን ባዕላ ስለ ዝፈለጠቶ ናብዚ ገይራታ ማለት ናብታ እታ ተድልየኒ ዘላ ማለት እያ። እታ ፔጅ ቁራፅን ዘለዎ ማለት እዩ። ሕጂ እዚ መስመር እዚ ሕጂ ተሪእና እዚ ሕንፃፅ እዚ ኣብዚ ማእከል ዊንዶው ዘሎ እየ ዘለኹ ማለት እዩ። ሕጂ እዚ ባዕላ ገይራትሉ ማለት እያ። እዚ ሕጂ ካብዚ ክሳብ እዚ ዘሎ እያ ትወስዶ ማለት እያ። እዚ በዚ ዘሎ ክቆርፆ እያ ማለት እዩ። ሕጂ ድሕሪ እቲ ክሳይ ኮይንና በዚ ሒዝና እዛ ማውዝ ኣብዚ ቅሪብና ክልተ ኤሮ ሄድ ምስ ሃበና፣ ክልተ ቀስቲ ዘለዎ ምስ ሃበና ከነንቀሳቅሶ ንኽእል ኢና። ሕዝ ኣቢልና ነንቀሳቅሶ ንኽእል ኢና። ሴም ቲንግ ኣብዚ ከዓኒ ሒዝና ከዓ ከምኡ ከነንቀሳቅሶ ንኽእል ኢና። ሕጂ ንሱ ምስ ረኣና ሕጂ ዳሕረ ክንሪኦ ኣለና እቲ ካልእ ፔጅ እስከ ከመይ ኣምፂኣቶ ዘላ። እታ W እንዳሃረምና ማለት እዩ። ወይ ድማ ኣብዚኣ ማውዝ ከዓ ከምታ ዝበልኩዋ ጥውቕ ጥውቕ እንዳበልና ኣብዚኣ ከዓኒ ንኸይድ ማለት እዩ። ንሪኦ። ሕጂ ዳርጋ ኩሉ ረኺባታ እያ። ቁሩብ ኣብዚኣ ንዕሪ ዕሪ ነብሎ፣ ጥውቕ ኣቢልና ሕዝ ኣቢልና ንዕርዮ ማለት እዩ። W ኸይድ ኸይድ። ኦኬ፣ እዚኣ ሕጂ ኣይረኸበታን። እዚኣ ሕጂ ኣብ ሲንግል ፔጅ መሲልዋ ማለት እዩ። ኣብ ሲንግል ኣትያ። ሕጂ ኣብዚኣ ክትመፅእ ኣለኒ፣ እዚኣ ክሪኣ። ምክንያቱ ሲንግል ፔጅ ማለት በይና ጥራሕ ሓንቲ ገፅ ኣይኮነትን፣ ቁራፅ እውን ነይርዋ እያ እታ ክሳይ። ሕጂ እዚኣ ሽዑ እዚኣ ሒዘ ከዓኒ የዕርያ ማለት እዩ። ገይረ የንቀሳቕሳ። ቀሊል እዩ። ሕራይ ንኸይድ መሊስና ወይ በዚ ንጥውቕ ወይ ብ W ገርና ንኸይድ ማለት እዩ። ሕጂ እዚኣ እውን ከምኡ ናብ ሲንግል ተመሊሳ። እዚኣ ጥውቕ ኣቢለ ከምኣ ሒዘ የዕርያ ማለት እዩ። እንዳዓረኻ እዩ፣ ዓይንኻ እንዳረኣኻ እንዳዓረኻ ማለት እዩ። ሕጂ እዚኣ እውን ከምኡ ናብ ሓደ ሓደ ከምኡታት ተብሎ እያ፣ ትጋገያ። ከምዚ እናገበርና ነዕርያ ማለት እዩ። ሕጂ እውን እዚኣ እውን ከምኡ ተጋግያ ኣላ፣ ኣብዚኣ ነዕርያ። ብፍላይ ከምዚ እቲ ገፅ እንድሕር ረስሓት ኣለዎ ገለ ከምዚ ፅሕፈት ስለ ዝመስላ፣ እቲ ረስሓት ኣብ ክሳይ ብሓደ ተእትዎ ኩሉ። እውን ቁሩብ ፅቡቅ ኣሎ ግን። ኦኬ፣ ክሰልጠና እዚ። ሕጂ እውን ናብዚኣ ከይዳ፣ ሕጂ ናብዚኣ ንመልሳ፣ ጥውቕ ነብላ፣ ነዕርያ እዚኣ ማለት እዩ። እዚ ሕጂ ኣፕላይ ኢልና ኣየድልየናን እዩ፣ ባዕላ እያ ትገብሮ። ኣፕላይ ወይ ገለ ምባል መብዛሕትኡ ግዜ ኣየድልየካን እዩ፣ ባዕላ እያ ተዕርዮ ማለት እዩ። ዳሕራይ ክንገብሮ ኢና ማለት እዩ፣ እዚ ፕሮሰስ ምግባር። ሕጂ ኦኬ፣ ንኺድ። ቁሩብ እዚኣ ስሕብ ከብላ ንኺድ። እዚ እውን ፅቡቅ ኣምፂኣቶ ኣላ። እዚኣ ኣምፃታን። ንኺድ ንኺድ። ኦኬ፣ እዚኣ ኣምፂኣታ ኣላ ግን ኣርሒቓታ ትረቦ። ኣምፃታን። እዚ ኣብዚ ላዕልን ኣብዚ ታሕትን እንዳጠወቕና ከነዕርዮ ንኽእል ኢና። እዚ ከምዚ ከብሎ ክእል እየ፣ ናብዚ ከምፅኦ ክእል እየ፣ ወይ ድማ ኣብ ማእከል እውን ኣብዚ ጠዊቐ እውን ክዕርዮ ክእል እየ ማለት እዩ። ዝደለኽዎ። ሕጂ እዚ እውን ትኽክል ኣይመፀን። ካብ ኩሉ ፅሕፈት ከይትቆርፀልና ክንጥንቀቕ ኣለና። እታ ፅሕፈት ተሪኢናያ ንዕኡ ክንረኽቦ ኣለና ከይትቆርፆ። ሓንሳብ ድሕሪ ንሱ እዚ ኣዕሪናያ ኣዕላያ ትገብሮ ካልእ ኩሉ። እዚ እውን ቁሩብ ነጀው ከይድ። ኦኬ፣ ሕጂ እቲ ቪድዮ ቆሪፀ ማለት እዩ። ኩሉ ብዙሕ ስለ ዝነበረት ስራሕ ኣስጊረ ማለት እዩ። ሕጂ ኣብዚ መጨረሻ ገፅ በፂሕና ኣለና ማለት እዩ። ሕጂ ምስ ወዳእና እዚ ክንነግራ ኣለና፣ እቲ ሕራይ ክንብል ኣለና፣ ፕሮሰስ ክገብሮ ማለት እዩ። እቲ ከምዚ ዕመምዮ ከም ማለት እዩ። ከምዚ ኩሉ ብጥምራ ክትሰርሖ ማለት እዩ። ሕጂ ከምኡ ክትሰርሕ ኩሉ ሻብ ናብ ላዕሊ መጨረሻ በዚኣ ማውዝ ጌርና ነዚኣ ንእሽተይ ሒዝና ነኺስና ንላዕሊ ኣብፂሕና ካብ መጀመርያ ተገበርና ይሓይሽ። ምክንያቱ ካብ መጀመርያ ጀሚራ ፕሮሰስ ክትገብሮ ማለት እዩ፣ ከተፅርዮ ማለት እዩ። ሕጂ ኣብዚኣ ከምዚ ዝበልኮ እዛ ፕለይ ትመስል፣ እዛ ኤሮ፣ እዛ ቀስቲ ትመስል ናብኣ ንጥውቕ ማለት እዩ። ሕጂ ፕሮሰስ ትገብሮ ንፅበ ማለት እዩ፣ ስጋብ ትውድኦ። ሕጂ ምስ ወዳእቶ ነጢርና ንሪኦ። ተደሊና በዚ እውን ክንሪኦ ንኽእል ኢና። እዚ ታሕቲ ዘሎ ናቹራል ኦርደር ኣግጂፍና፣ ካብ ገጂፍ ናብ ንእሽተይ፣ ካብ ንእሽተይ ገጂፍ እናገበርና ክነብሎ ንኽእል። ግን ደሓን ኣየድልየን እዩ። ጥራሕ ኣብኡ ከለና ከምዚ ጌርና እቲ ብዙሕ ስራሕ ክሳይ ከይበዝሕ፣ እቲ ድንግግር ከይበዝሕ፣ በዚ ጥራሕ ጌርና ንውድኦ ማለት እዩ። ሕጂ ኣብዚ ፅቡቅ ኣሎ ማለት እዩ። ሕጂ ናይዚኣ ወዲእና ቁፅሪ 2 ማለት እዩ። ሕጂ ናብ ቁፅሪ 3 ንኸይድ ማለት እዩ። ሕጂ ቁፅሪ 3 ከዓ ዲስኪው ብለና ኣሎ። ሕጂ እዚኣ ዲስኪው እንታይ ማለት እዩ? ጎቦ እንድሕር ነይሩ ከምዚ ሓንሳ ሓንሳብ ዋላ ኣሪኸያ እንከለኻ፣ ከምቲ ኣብታ ኦሪንቴሽን፣ ፊክስ ኦሪንቴሽን ዝበልና ዋላ ክትኣሪ እንከሎ ነብሱ እቲ መፅሓፍ ስካን ክትገብሮ እንከለኻ ጠምዛዝ ጌርካ እንድሕር ጌርካ ንከምኡ ተኮይኑ ከተዕርዮን ማለት እዩ። እዚ ሕጂ እዚ በዚ ተርኢናያ እቲ ከምዚ መሺ ከምዚ ረታ ዓይነት ከምዚ ከምኡ መርበብ ዓይነት መስል እዩ። ሕጂ እሱ እንታይ እዩ ዝነግረና ዘሎ? እቲ ንጋድም ዘሎ ሕንፃፅ ፅሕፈት ማለት እዩ። ምስቲ ጋድም ዘሎ ሕንፃፅ ክተኻኸል ክትሪኦ ማለት ኢኻ። እቲ ትኹል ዘሎ ሕንፃፅ ከዓ ነቲ ትኹል ዘሎ ክትሪኦ ማለት ኢኻ። ዝኾነ ዋላ ሰንጠረዥ ዋላ ገለ ወይ ገለ ተሎ ንሱ ብተዛማዲ ክትሪኦ ማለት ኢኻ፣ ከተዕርዮ ማለት እዩ። ሕጂ ድሕሪ ንኣብነት ቀዳማይ ፅቡቅ ኣሎ፣ ካልኣይ ድሕሪ ጎቦ ኮይኑካ ከተዕርዮ ተኮይንካ ኣብዚአን እዘን ክልተ ክሳይ እዚአን ክልተ ነጥብታት ዘለዋ እዚአን ክልተ ኣብኣተን ንኽስ ኣቢልካ ብማውዝ ጌርካ ሒዝካ ተዕርዮ ትኽእል ኢኻ። ከምዚ ጌርካ ተንቀሳቕሶ። እዚ ይዘውር ማለት እዩ። ከምዚ ጌርካ ተዕርዮ ማለት ኢኻ። ምስቲ መስመር እናረኣኣኻ ተተኻኽሎ ማለት ኢኻ። ወይ ድማ ኣብዚ እውን ኣሎ። ኣብዚ ከድካ እውን እዚኣ ዘላ እዚኣ 1.06 ዲግሪ ዘላ እናጠወቕካ እውን ንሳ እውን ተዕርያ እያ። ከምዚ ጌርካ ተዕርዮ ማለት ኢኻ። ግን ካብ በዚ በዚ ነኺስካ በዚ ሓይሽ በዚ ቀልጢፉ ይሰልጠካ ማለት እዩ። ወይ ብደቂቕ ክትገብሮ ተኮይንካ ከዓ ኮንትሮል ሽፍት ጌርካ ከዓኒ ይነቓነቕ እዩ ከዓኒ። ከምዚ ኮንትሮል ሽፍት እንዳገበርኩ ብደቂቕ ፋይን ሮቴሽን ክገብሮ ክእል እየ። ኣግጂፍካ ክትሪኦ ተኮይንካ ኮንትሮል ከዓ እቲ ዊል ናይ ማውዝ ዘለካ ኮንትሮል ገይረ ኣግጂፈ ክሪኦ ክእል እየ። ድሕሪ ርሒቑኒ ኣሎ እቲ ናይ ማውዝ፣ እታ ናይ ማውዝ ሸረር ትብል ንሳ እናገበርኩ ኣቕሪበ ርሒቐ ክሪኦ ክእል እየ ማለት እዩ። ሕጂ ብኮንትሮል ጌርና ቁሩብ ዝያዳ ኣለዎ። ኮንትሮል ጥራሕ፣ ኮንትሮልን እታ ናይ ማውዝ ዊል ማለት እዩ፣ ሸረር እናበልና ንሪኣ። ኮንትሮልን እታ ናይ ማውዝ ዊልን። ኮንትሮል ሽፍት ከዓ ጌርና፣ ክልተ ኮንትሮል ሽፍት ተጌርና ከዓ ብደቂቕ ማለት እዩ። ብደቂቕ ፋይን ማለት እዩ። ፋይን ቲዩን ክትገብሮ ተኮይንና ወይ ማይክሮ ኣድጃስትመንት ክትገብሮ ተኮይንና ነብሎ። ግን ክሳብ ከምኡ ኣየድልየናን እዩ። ባዕላ እታ ፕሮግራም ተዕርያ። ሕጂ እዚ ተርኢናያ ወላ ሓንቲ ፅቡቅ ኣሎ። ግን እታ ዝቐለለት ካብዚ ኩሉ እዚኣ ጌርካ ሒዝካ ከምዚኣ እናገርካ ከምዚኣ እናገርካ ተዕርዮ ትኽእል ኢኻ ማለት እዩ። ሕጂ እዚ እቲ ተዛማዲ ይርእየካ ኣሎ። ሕንፃፅ፣ ትኹል ሕንፃፅን ጋድም ሕንፃፅን ከመይ ጌርካ ተቐምጦ እቲ ፅሑፍ ብኡ ርኢኻ ብኡ ተወኪስካ ተዕርዮ ማለት እዩ። ሕጂ ፅሕፈት ከምኡ ጌርካ ተተኻኽሎ ማለት እዩ። ደሓር ከምኡ እንዳበልካ ትኸይድ። ሓሓሊፍካ ትሪኦ። ኩሉ ክትሪኦ ማለት ኣይኮነን። ሓሓሊፍካ ትሪኦ። ከመይ ኣሎ ትሪኦ ጸኒሕካ ኣብ መንጎ መንጎ እናሓለፍካ ትሪኦ ማለት እዩ። ሕጂ ኩሉ ጽቡቕ ኣሎ እንድሕር ርእየ ኣነ እንዳሰገርኩ እንዳነጠርኩ ሕጂ ኩሉ ጽቡቕ ኣሎ። ተሪኢኹሞ ኩሉ ጽቡቕ ገይራትላ። ሕጂ ዝገበረቶ ምለስ ካብቲ ላዕሊ ጀሚረ ፕሮሰስ ግበርዮ ይብላ ማለት እዩ። እዚኣ ከይንርስዓ ኩሉ ሻብ። ኦኬ፣ እዚኣ ተደልና ኣብዛ መጨረሻ ምስ በጻሕና ተመለሱ ስራሕ ትብለካ፣ እሳ ጠውቃ ትብለካ። እዚኣ ንጥውቕ ማለት እዩ። ሕጂ ባች ፕሮሰስ ትገብረላ እቲ ትሰርሐላ። ሕጂ ኦኬ፣ እዚኣ ሕጂ ወዲእና ማለት እዩ። እዚ ደሓን፣ እዚ ካቨር ናብዚ ኢና ንመፅእ። እዚ ወዲእና ኣለና ማለት እዩ። ሕጂ ናብዚ ሰለክት ኮንተንት ንብላ። እዚኣ ሕጂ እዚአን እተን ሰለስተ መጨረሻ ኣለዋ። እተን ቀንዲ ኣብቲ ስራሕ ንሰርሓን እየን። ንሳተን ከዓ ዝያዳ ክስታይ ዘድልየን፣ ዝያዳ ኣቕልቦ ዘድልየን። እቲ ካልእ እውን ስራሕ ኣለዎ፣ ግን እዚ ግን ዝያዳ። ሕጂ እዚ እቲ እንታይ ኣብዚ ትገብሮ ማለት እዩ? ነቲ ፅሑፍ ጥራሕ ሳፁን ትገብረሉ፣ ተካብቦ ማለት እያ። ሕጂ እቲ ሰማያዊ ዝረአ ዘሎ ፅሑፍ እዩ ማለት እዩ። ንዕኡ ኣኸሎ እቲ ኣልጎሪዝም ናይቲ ፕሮግራም ይፈልዮ ማለት እዩ። ካብኡ እቲ ድሕሪኡ ዘሎ ኩሉ ፃዕዳ እዩ ዝገብሮ ማለት እዩ። ከምቲ ሕብሪ ናይቲ ገፅ ማለት እዩ። እቲ ኣብቲ ሳንዱቕ ዘሎ ግን ይሓፅሮ ማለት እዩ። ከምዚ ሪስትሪክት ገብሮ ማለት እዩ። ካብኡ ንኔው ዘሎ ጥራሕ እዩ እቲ ዘፅርዮ ማለት እዩ። ሕጂ እዚ ክንርኢ ኣለና እዚ። ምክንያቱ ድሕር ንኢሹ ኣብዚ ሒዝና እዚ ኤሮ ክቀየር ከሎ ከምዚ ጌርና ከነብሎ ንኽእል ኢና። ድሕር ወይ እቲ ፅሕፈት ድሕር ሓሊፍዎ ኣሎ፣ ቆሪፅዎ ኣሎ ጌርና ከምዚ ጌርና ናብቲ ፅሕፈት ከም ዝኣቱ ንገብሮ። ዝኾነ ነገር እንድሕር ክሳይ ኮይኑ ኣብዚ ኮይና ንዕርዮ ማለት ኢና። ሕጂ እዚ እንዳሓለፍና ንሪኦ ማለት እዩ። ከመይ ዕርያ ባዕላ ባዕሉ እቲ ኣልጎሪዝም እዩ ዝፈልጦ። እዚ ተሪእና፣ እዚ ሓሊፍና ተሪእና ዳርጋ የእትይዎ ኣሎ። ርእይዎ። ሓደ ሓደ ግዜ ገፅ ስሕት እዩ ማለት እዩ። ገለ ወይ ፅያቕ ወይ ገለ ናይ ቀለም ወይ ናይ ገለ ተሎ ሓንሳ ሓንሳ ኣዳናገር እዩ። መብዛሕትኡ ግዜ ግን ልክዕ እዩ ዘምፅኦ ማለት እዩ። ሕጂ እዚ ተሪእና ሓሊፍና ፅቡቅ ኣምፂኦ ኣሎ። ሕጂ ተመሊስና ኣብ ላዕሊ ከይድና ባች ፕሮሰስ ንገብሮ ማለት እዩ። ኣብዚኣ ከይድና እዚኣ ንጥውቃ ማለት እዩ። ሕጂ ትፀፅዮ ትጥሕኖ ኣላ ኩሉ ማለት እዩ። ተፅርየልና ኣላ ማለት እዩ። ሕጂ ግዜ ስለ ዝወስድ ኩሉ ሻብ፣ ኦፍ ኮርስ፣ ፅበ ኣለካ። ብዙሕ ፔጅ ስለ ዝኾነ፣ ብፍላይ ከምዘን ኣረግቶት ኮምፒውተር ኣለካ፣ ናተን ፕሮሰሲንግ ፓወር ኣፀቢቑ ሕይል ዝበላ ኮምፒውተር ተለይ ኮይና፣ ግዜ ክወስደልካ ክእል እዩ። ኦኬ፣ ሕጂ እዚ ጌርና ማለት እዩ። ሕጂ ቁፅሪ 4 ከይድና፣ ሕጂ ናብ ምንታይ ንኸይድና ማለት እዩ? እዚኣ ኮንተንት ማለት እዩ። ኮንተንት ክሳብ ጌራቶ ማለት እዩ። ሕጂ ናብ ሰለስተ ከይድና፣ ሶሪ፣ ኣርባዕተ ከይድና ሓምሻይ ንኸይድ ማለት እዩ። ሕጂ ሓምሻይ ማርጂንስ ማለት እዩ። ሕጂ ማርጂን እንታይ ማለት እዩ? እቲ ደረት ናይቲ መፅሓፍ ማለት እዩ። ማርጂን እቲ መፅሓፍ ክስታይ ድዩ? እቲ ፅሑፍ ኣለዎ። ከምዚ ሕጂ እቲ ፅሑፍ ፅሑፍ ትፈልዮ ዝነበረት ኣብዚ ኮንተንት ምስ ከድና፣ ፅሑፍ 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 ብሳፁን ተፈልዮ ዝነበረት፣ እቲ ከባቢኡ ዘሎ ከዓ ማርጂን ማለት እቲ ንዑ ዘሎ እቲ ደረት፣ ኣይ ቲንክ ደረት እዩ ዝበሃል ትግርኛ መስለኒ። ሕጂ ንዑ ከዓኒ ንሪኦ ማለት ኢና። ከምኡ ጌራ ኣብዚ ሕጂ ትዕርዮ ማለት እያ። ሕጂ ኣብዚ፣ እዚ ሕጂ ኣብዚ ተሪእና፣ እዚ ዘሎ እዚ ክሳይ ናታ ባዕላ ተእትወሉ ማለት እያ። እዚ ናይቲ እታ ፕሮግራም ባዕላ ትገብረሉ። እዚ ከዓ በቲ መሰረት ናይቲ ዝገጀፈ ገፅ ናይ መፅሓፍ ብኡ ተሞርኪሳ ትውስኸሉ ማለት እያ። ሕጂ እዚ እቲ ናታ ናይቲ ፕሮግራም ትገብረሉ ማርጂን እዩ ማለት እዩ። እቲ ባዶ ቦታ ማለት እዩ፣ ተእትወሉ ፃዕዳ ማለት እዩ። እቲ ድሕሪኡ ዘሎ እዚ ከዓኒ፣ እዚ ዳሽ፣ እዚ ተባታተኸ መስመር፣ ብትኽተኽ መስመር ዘለዎ እዚ ናይቲ ዝገጀፈ መፅሓፍ እዩ። ምናልባሽ ሕጂ ናይቲ ካቨር ክኸውን ይኽእል፣ ብኡ ተሞርኪሳ ንሱ ትውስኖ ማለት እያ። ሕጂ እዚ ጌራትና ኣላ። ሕጂ ድሕሪ ሓንሳብ እንድሕር ሕጂ ንኣብነት እዚ እንድሕሪ ሕማቕ ጌራቶ ኣላ፣ ተመሊስና፣ ኩሉ ሻብ እንዳተመለስና ክንዕርዮ ንኽእል ኢና። ሕጂ እዚ ተመሊሰ ናይ ኮንተንት ናብዚ ከምዚ ክብላ ክእል እየ። ላዕሊ ክትከይድ ምእንቲ ከምዚ ክብላ ክእል እየ። ሕጂ ኣብኡ ተመሊሰ ይሪኦ ማለት እዩ ከመይ ጌራቶ። ሓንሳብ ሓንሳብ ክስታይ እንድዩ። እስከ እዚኣ ማች ሳይዝ። ኦቶ ማርጂንስ፣ ኦኬ። ኦቶ ማርጂንስ ኢለ ሕጂ እዚ ምስቲ ናቱ ኦቶ ማርጂን ከም ዝኣቱ ገይረ። ሕጂ እቲ ማርጂን በቲ ካልእ ዘሎ የዕርያቶ ማለት እያ። ሕጂ እዚ ሰለክት ኮንተንት ግድን ኣየድልየንን። እዚ ስጋብ ላዕሊ ከብፅሖ እዚ ክርእዮ እዚ ማለት እዩ። ሕጂ ኣብዚ እዚ ሓንሳብ ሓንሳብ ንኣብነት ኣብዚ ካቨር ዘሎ ራይት ክሊክ ጌርና እንድሕር ደይደሊናዮ እቲ ኮንተንት ክንግሶ ንኽእል ኢና። ሪሙቭ ኮንተንት ንብሎ ንኽእል ኢና፣ ወይ ድማ ኣብዚ ከይድና ዲስኤብል ክንብሎ ንኽእል ኢና። ሽፍት ጌርና እውን ከነንቀሳቕሶ ንኽእል ኢና። ሽፍት ኢልና ብምሉእ ይንቀሳቐስ ማለት እዩ። ሽፍት ሒዝና እንድሕር ነኺስና ይንቀሳቐሶ ማለት እዩ። ግን ሕጂ እዚ ኣብ ካቨር ፔጅ ኢና ዘለና። ኤኒወይ ኣብቲ ማርጅን ንመለስ። ሕጂ እዚ እቲያ ትላ ግን W እናጠወቕና ወይ ኣብዚ እናገበርና እስከ ንርኣዮ ሕጂ ከመይ ኣሎ። ዳርጋ ከም ዝሪኦ ፅቡቅ ኣሎ ማለት እዩ። ሕጂ እስከ እናሓለፍና ሕጂ እሱ እንዲ እዚ ሕጂ ናታ እንድዩ። እዚ ከዓ ክትውስኸሉ ማለት እዩ። እዚ ኣብቲ ዳሽ ኢኻ ተብፅሖ እቲ ወረቐት ማለት እዩ። ካብዚ እዚ ብትኽታኽ ዘሎ ክሳብ ተብፅሖ ማለት እዩ። ሕጂ ንኸይድ እስከ ሓሊፍና ንርአ። ኦኬ፣ ሕጂ እዚ ወዲእና ስለ ዝኾንና ሕጂ ናይዚ ንመለስ ሞኒ ኣብ ላዕሊ ንምለስ። ኣብዚኣ ንገብራ ድሓር እዚኣ ከዓ ንጡቓ መሊስና እዚኣ ማለት እዩ። ሕራይ ንብላ ማለት እዩ። ሕጂ ፕሮሰስ ትገብሮ ማለት እዩ። ኦኬ፣ ሕጂ ናይ እዚኣ ወዲኣ። ሕጂ እታ ናይ መጨረሻ ስራሕ ከዓ እዚኣ ማለት እያ፣ ኣውትፑት ማለት እያ። ኣውትፑት እቲ ኮምፒውተር እዚ ኩሉ ምስ ሰራሕና ኣብ መጨረሻ ሕጂ ኣብዚ እዩ እቲ ፋይል ሴቭ ክገብሮ ዝጅምር ወይ ኣፕዴት ክገብሮ ዝጅምር ምስ ክስታይ እዩ። ሕጂ ኣብዛ ኣውትፑት ምስ በፃሕና እቲ ዳርጋ ወዲእና ኣለና ማለት፣ ቀሪብና ኣለና ማለት። ሕጂ እዚ እንታይ እዩ? እዚ ኮስችን ማርክ ዝበና ዘሎ ሕጂ እንታይ ጋና ፕሮሰስ ኣይኮነን ኣሎ ማለት እዩ። እንድሕር ጠዊቕና ሓንሳብ ሓንሳብ ፕሮሰስ ይኸውን። ሕጂ ተጠዊቐ እዚ ፕሮሰስ ይኸውን፣ ግን ጋና ኣብዚ ሕጂ ክንዕርዮ ዘድሊ ክኸውን ይኽእል። ሕጂ ኣብዚ ክንከይድ ኮልና እቲ ዝሓሸ ኩሉ ሻዕ እንታይ እዩ? እቲ ብፍላይ ሕብራውን ኩሉን ሓዋዊሱ ክሕዘልና ዝኽእል ኣብዚ ምስ ከድና ኣብዚ ኣውትፑት ብላክ ኤንድ ዋይት ክንዲ ንብሎ ሚክስ ተበልና እዩ ዝበለፀ። እዚ ሚክስ ተበልና ንክልቲኡ ንፀሊምን ፃዕዳን ይኹን ዋላ ንሕብርን ክሕዘልና ክእል ማለት እዩ። ሕጂ ነዚኣ ብላክ ሚክስ ምስ በልኳ ሕጂ ንምንታይ ንኩሉ ክነግር ኣለኒ። ሕጂ this and the following pages ክብል ኣለኒ። ሕጂ ኣብዚ ከይደ ኣፕላይ ቱ ዝብል ዘሎ፣ ኣብዚ ኣፕላይ ቱ ዝብል ዘሎ this page and the following one ዝብላ ማለት እዩ። ጥቡቅ ኣቢለ following one ዝብላ ማለት እዩ። ሕጂ ንኩሉ እቲ ሚክስ ዝበልኳ ብምሉእ ትገብሮ ማለት እዩ። ሕጂ ዝተኸይድና ሚክስ ኢላ ተላ ኣብዚ ማለት እዩ። ኣብዚ ተኸይድና ከምኡ ሚክስ ኢላ ተላ ማለት እዩ። ሕጂ እዚ ካቨር ፔጅ እንዲ እዚ ክንገድፎ ኢና። እዚ ንበይኑ ኢና ክንገብሮ እዚ፣ ምክንያቱ እዚ ሕብራዊ ስለ ዝኾነ ኣብዚ ሚክስ ኣይንብላና። እንታይ ደኣ ንብላ ኣብዚ? ኣክቹዋሊ ሚክስ እውን ክንብላ ንኽእል ኢና ኣብዚ፣ ምክንያቱ ሚክስ ትኸውን ነይራ ካብቲ ካልኣይ ፔጅ። ግን እቲ ዝበለፀ እዚ ሕብራዊ ተበልካ እዩ ዝበለፀ፣ ካለር ግሬስኬል። ሕጂ እዚ ኣብኣ ከላ ነዚኣ ግን ንግደፋ፣ ዳሕራይ ከነዕርየና እዚ። ሕጂ እዚ እናሓለፍና ንኸይድ ማለት ኢና፣ ንሪኦ ከመይ ኣሎ። ሕጂ እንዳኸድና እንዳኸድና ክንከይድ ከለና እንድሕሪ ከምዚ እንድሕሪ ከነቕርቦ ተደሊና እቲ ዊል ማውዝ ጌርና ሓንቲ ዊል ጥራሕ እታ ዊል ሸረር እናገበርና ነቕርቦ ማለት እዩ። ከነሕርቆ ተኾይና ከዓ በንፃሩ ሸረር ነብላ ነታ ናይ ማውዝ ዊል ማለት እዩ። እንድሕሪ ከነንቀሳቕሶ ኮይና ኣኸላ ግሪፕ ጌርና ከምዚ ጌርና ንኽስ ኣቢልና ስቕ ኢልና ከነንቀሳቕሶ ንኽእል ኢና። እታ ሌፍት ማውዝ ክሊክ ማለት እዩ። ብኣ ጌርና ጠዊቕና ከይፈነና ነንቀሳቕሶ ንኽእል ኢና ከምዚ ጌርና ማለት እዩ። ግን ሕጂ ንኣብነት ከምዚ እንድሕር ፅኢቓ እንድሕር ረኺብና እንታይ ንገብሮ ኣለና መስለኩም? ነዚኣ ሕጂ ነዚ ከልግሶ ተኾይነ ናብዚ እዚ የማን ዘሎ ኣብዚ ዝተፈላለዩ ኣሎ ኣብዚ። ኣብዚ ሕጂ ዲስፔክሊን ዝብል ኣሎ፣ ዲዋርፒንግ ዝብል ኣሎ፣ ፊል ዞን ዝብል ኣሎ፣ ፒክቸር ዞን ዝብል ኣሎ፣ ኣውትፑት ዝብል ኣሎ። ሕጂ ኣነ እንታይ እዩ ዘድልየኒ? ፊል ዞን። ፊል ዞን ማለት እንታይ እዩ? ክልል ጌርካ ከም ዞን ጌርካ መደምሰሲ ማለት እዩ። ወይ ሕብሪ ካብቲ ባክግራውንድ ዘሎ ሕብሪ ትህባ ማለት እያ፣ ንዕዑ ተምስሎ ማለት እያ። ሕጂ ኣብዚ ከምኡ ክገብራ ተኮይነ ናብኣ ናብታ ፊል ዞን ምሽ ክገብር፣ ድሓር ኣብዚኣ ጥቡቕ ሕንፃፅ ትህበኒ ማለት እያ። ኣብዚ ጥቡቕ፣ ኣብዚ ጥቡቕ፣ ኣብዚ ጥቡቕ፣ ኣብዚ ጥቡቕ፣ ኣብዚ ጥቡቕ፣ ኣብዚ ጥቡቕ፣ ኣብዚ ጥቡቕ ማለት እዩ። ሕጂ ልክዕ ከምዚ ገይራቶ ኣላ። ምናልባሽ እንድሕር እዚ ካልእ ሕብሪ እንድሕር ነይሩ ግን ካልእ እንድሕር ሕብሪ ክገብሮ ኮይነ ኣብኣ ራይት ክሊክ ክገብር ምሽ፣ ራይት ክሊክ ኣይንረስዕ። ራይት ክሊክ ገይረ ፒክ ካለር ብላ፣ ጠሚዕካ ትወስድ ሕብሪ ማለት እዩ። ፒክ ካለር ብላ። ንኣብነት ከምዚ ናይ እዚ ኣብዚ ፅሑፍ ዘሎ ናይ ፅሑፍ እንድሕር ክወስድ ኮይነ ናብኡ ክሊክ ተገይረ ፀሊም ትገብሮ ማለት እያ። ሕጂ በቲ ባክግራውንድ ናይቲ ፔጅ ዘሎ ብኡ ፒክ ካለር ጌርካ ክትቅይሮ ትኽእል ኢኻ። ግን ንሕና ግን እታ ዘድልየኒ ፃዕዳ እዩ ማለት እዩ። ፒክ ካለር ኢለ ሽዑ ኣብዚ ፃዕዳ ጥቡቕ ማለት እዩ። ሕጂ ፃዕዳ ገይራቶ። ሕጂ እዚ ዞን ክትገብር ከለኻ ሓንሳብ ሓንሳብ ተፈላለየ ክትገብር ትኽእል ኢኻ። ኣማራፂ ብዙሕ ኣለካ። ንኣብነት ክሊክ እንዳገበርኩ ክሊክ ገይረ፣ ክሊክ ገይረ፣ ክሊክ ገይረ፣ ክሊክ ገይረ እንድሕር ክምለስ ደልየ ናብታ ዝኸድኳ ኩርናዕ ናብኣ ኸይድ ማለት እዩ። ክሊክ ገብር፣ ክሊክ ገብር፣ ክሊክ ገብር፣ ክሊክ ገብር። ሕጂ ናብዚኣ እንድሕር ተመሊሰ ትዕርያ ይምለስ ማለት እዩ። መሊሰ ናብታ ኩርናዕ እንድሕር መሊሰ ይምለስ፣ ናብታ ብርኪ እንድሕር ገይረ ይምለስ ማለት እዩ። ሕጂ ከምዚኣ ኣይንረስዕ፣ ከምዚኣ ክሊክ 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 እንድሕር ተጣዒስና ወይ እንድሕር ከነተኻኽሎ እንድሕር ኮይና ኣብታ ትዕፀፍ ዘላ ብርኪ ኣብዚኣ ኣብታ ትዕፀፍ ዘላ ኣብኣ ከይድካ ክሊክ ትገብር ትምለስ ማለት እዩ። መሊስካ ካብዚኣ ትዕፀፍ ዘላ ብርኪ ከይድካ ክሊክ ትገብር ትምለስ። መሊስካ ካብዚኣ ከምኡ ተመሊስካ ክሊክ ጌርካ ትምለስ። መሊስካ ከምኡ ከምኡ እናገበርካ ትምለስ። ወይ ድማ ከምዚ ጌርካ እውን ንኣብነት ከምዚ ጌርካ ዓፂኻ ንበል፣ ምናልባሽ ከተግጅፎ ደሊኻ ንበል። ከተግጅፎ ተደሊኻ ኣብኣ ከለኻ ኣብታ ኩርናዓ ተደሊኻ ኩርናዕ ከይፈነኻ ጠዊቕካ ተግጅፎ ትኽእል ኢኻ ከምዚ ጌርካ። ወይ ዋላ ኣብዚ ከብዲ ኣብዚ ማእከል መስመር ከተግጅፎ ተደሊኻ እውን ጥቡቕ ኣቢልካ ከይፈነኻ ከተግጅፎ ትኽእል ኢኻ። ወይ ኣብዚ ከምኡ ጥቡቕ ኣቢልካ ከይፈነኻ ተግጅፎ። እንድሕሪ ነዚ ኮፒ እንድሕሪ ክትገብሮ ተደሊኻ ከዓኒ ኮንትሮል ኣልት ጥቡቕ እንድሕሪ ኣቢልካ ኮንትሮል ኤን ኣልት ኮፒ ትገብሮ ማለት እያ። ኮንትሮልን ኣልትን ምስ ጠወቕኩ ኮፒ ገይራቶ ማለት እያ። ከንቀሳቕሶ እንድሕር ደሊኻ ሽፍት ገብር ምሽ፣ ሽፍት ከይፈነኹ ከምዚ ገይርካ የንቀሳቕሶ ማለት እዩ። ሽፍት ጌርካ ነቲ ዞን ተንቀሳቕሶ። እዚ ኩሉ እዚ መሸፈኒ ነቲ ዝነግር ዘለኹ። ክድምስሶ ተኮይንካ እዛ ከርሰር ኣብታ ዘላ ገይረ ድሊት ጥቡቕ ማለት እዩ። መሊሰ ኣብታ ከርሰር ኣብኣ ዘላ ገይረ ከይፈነኹ ኣብታ ቅምጥ ኣብላ እዛ ፖይንተር ትሪእዋ ዘለኹም እዛ ከርሰር ማለት እዩ። ድሊት ትገብራ። እንድሕሪ ሬክታንግል ኣክንዲ ከምዚ ሕንፃፃት ፖሊጎን ክንዲ ዝገብር እንድሕሪ ሬክታንግል እንድሕር ገብር ደልየ ወይ እታ ድሊት ከዓ ኣብ መንጎ እታ ናይ ድሊት ስለ ክልተ መገዲ እዩ ዘሎ ናይ ድሊት ቅድም ክነግረኩም። እታ ናይ ድሊት ሓደ በታ ድሊት ናይ ድሊት ኪ ኣብ ኪቦርድ ዘላላ፣ ካልእ ከዓ ራይት ክሊክ ጌርካ ድሊት ክትገብር ትኽእል ኢኻ። ግን ካብዚ ሕጂ ዞን ክገብር ከለኹ ድሕሪ ሬክታንግል ገብር ደልየ ኮንትሮል ገይረ ከይፈነኹ ጥቡቕ ጥቡቕ ኣቢለ ሬክታንግል ገብር ይኽእል ማለት እዩ። ወይ ድማ ከምዚ ገይረ ከዓ ፖሊጎን እናገበርኩ ከምዚ ገይረ ድሕሪ እዚ ኩርናዕ እዚ እንድሕር ራይት ኣንግል ክገብሮ ተደልየ ኮንትሮል ገይረ ጥቡቕ ምሽ ናብ ራይት ኣንግል ትቕየር። ሕጂ ንኣብነት ከምዚ ኢለ ሸሊሕ ከምዚ ሸሊሕ እንድሕር ኣሎ ድሕሪ ኳድራቲ ራይት ኣንግል ድሕሪ ገብሮ ኮይነ ኮንትሮል ጥቡቓ ከይፈነኹ ናብ ራይት ኣንግል ትምለስ ማለት እያ። ካልእ ጠዊቐ ጠዊቐ ከምዚ ገይረ ኣብኡ ከለኹ ብሓንሳብ ኮፒ ንዓታ ኮፒ ገይረ ብሓንሳብ ክንቀሳቐሳ ድሕሪ ደልየ ሽፍትን ኮንትሮልን ብሓንሳብ ጠዊቐ ኮፒ ብሓደ ገብረለይ ማለት እዩ። ሽፍትን ኮንትሮልን ብሓደ ኮፒ ከይገበርኩ ኣብ ሓንቲ ክሳይ ኣብ ሓንቲ ማውስ ክሳይ ብሓፂሩ ክሳይ ይገብር ማለት እዩ። ኮፒ ገብር ናቱ። ካልእ እውን እዚ ፍሪ ሃንድ እውን ክትገብር ተኮይንካ ሕጂ ንኣብነት ከምዚ ፍሪ ሃንድ ላሶ ማለት ከምዚ ክንዲ ከምዚ ሕንፃፃት ትኽ ዝበለ ሕንፃፃት ክንዲ ትገብር ከምዚ ብኢድካ ትስእሎ ዓይነት ድሕር ፍሪ ሃንድ ክትገብር ተደሊኻ ከዓኒ ኦልት ሽፍት፣ ሶሪ፣ ኦልት ሽፍት ጌርካ ከይፈናኻ ከምዚ ፍሪ ሃንድ ትገብር ማለት እዩ። ሓንሳብ ትጥውቕ፣ ድሓር ኦልት ሽፍት ከይፈናኻ ከምዚ ጌርካ ከምዚ እውን ክትገብር ትኽእል ኢኻ። ሕጂ ዝተፈላለዩ ኣማራፂ ኣለካ ማለት እዩ። እዚ ናይዚ ዞን ክትገብር ተኾንካ ማለት እዩ። ሕጂ ካልእ ከምዚ ጌርካ ትጥውቕ ፀኒሕካ ንኣብነት ንበል ኣብ መንጎ ትጠዓስ ክትምለስ ወይ ክትገድፎ ደሊኻ፣ ኣብ መንጎ ከይወዳእካ እንከለኻ ክትገድፎ ተደሊኻ ኣብኡ ከለኻ ኢስኬፕ ትገብር ማለት ኢኻ፣ ትወፅእ ማለት ኢኻ። ሕጂ እዚ ኩሉ ግን ኣየድልየንን እዩ። ኣብ ከለኹ ድሊት ገብራ፣ ራይት ክሊክ እናገበርኩ ድሊት ወይ ድማ ማውዛ ንመርኣይ እየ እዚ ኩሉ ዘምፅኦ ዘለኹ። ድሊት ብላ፣ ኣብዚ ገይረ ድሊት ብላ፣ ኣብዚ ገይረ ድሊት ብላ፣ ኣብዚ ገይረ ድሊት ብላ፣ ገይረ ድሊት ብላ። ሕጂ እዚ ኩሉ እዚ እቲ ዝረስሐ ከነውፅኦ ተኮይንና ማለት እዩ። ሕጂ እዚ ገይረ ፀኒሐ ነይረ፣ ሕጂ ድሊት ኢለ ግዜ ሕጂ ክመልሶ ኣለኒ መሊሰ እዚ ናይቲ ርስሓት ማለት እዩ። ሕጂ ክንሪኦ ኩሉ ሻብ ተኮይና ርስሓት ናይቲ መፅሓፍ ድሕሪ ኣቕሪብናያ ዋላ እቲ ደቀቕቲ ከርእየና ክእል እዩ። ግን ግድን ኩሉ ደቀቕቲ ክነፅርዮ ማለት ኣይኮነን። ግን ከምዚ እናገበርና ከነፅርዮ ንኽእል ኢና። ሕጂ እዚ ወዲእና ማለት እዩ። ሓደ ሓደ ሓሊፍና ንርኣዮ ሕጂ። ኩሉ ፅቡቕ ወፂ ማለት እዩ። ሕጂ እዚ ርእይዎ እዚ ኩሉ። እዚ ቁሩብ እዚኣ ናይ ጁሰፐ እዚኣ ፍሉይ ሓበሬታ ምናልባሽ ክንሪኦ ተኮይንና እንታይ ኮይኑ እዚ ቁሩብ ኣብዚ ዝያዳ መፂኡ እንድሕር ክንሪኦ ተኮይንና ተመሊስና ክንሪኦ ንኽእል ኢና። ኣብዚ ሰለክት ኮንተንት ኢልና ንሪኦ። ሕጂ እሱ ብነብሱ እቲ መፅሓፍ ከምኡ እዩ ማለት እዩ። ዝተርኢናያ ብዙሕ ቦታ ኣለዎ ማለት እዩ። ኣብዚ ዋላ ኣውትፑት ኮይንና እውን ኣብዚ ኣውትፑት ትብል ኣብዚ ፒክቸር ዞን ዝብል እንድሕር ከይድና ኣብዚ እውን የርእየና ማለት እዩ። እቲ ናቱ እቲ ናይቲ ቅርፂ ናይቲ ስካን ዝገበርናዮ ማለት እዩ። ሕጂ ኣብ ፊል ዞን ስለ ዘለና ግን ፊል ዞን ንመለስ። ሕጂ እዚ ዝኾነ ነገር ተበላሾ ብፍላይ ስእልታት ከዓ ተለዎ ሓንሳብ ሓንሳብ ጌጋ ክህልዎ ስለ ዝኽእል ንርኢ ማለት እዩ። ሓንሳብ ሓንሳብ እውን እቲ ፔጅ እቲ ኣብቲ ኮንተንት ስኪፕ ገይርዎ ከይከውን ክንሪኦ ኣለና ማለት እዩ። ስኪፕ ገይርዎ ዘይኮነስ ቆሪፅዎ ከይከውን እቲ ሓንሳብ ሓንሳብ ኣብቲ ኮንተንት ኣብቲ ሳፁን ተደእትዎ እቲ ገፅ ከይወፀ ክፀንሕ ይኽእል። ኦኬ፣ ሕጂ እስከ ኣብቲ ናይ ስእሊ ዘለዎ ንኸይድ። ኦኬ፣ see here. ፒክቸር ዞን ኣብ ሓደ ሓደ ሕጂ ኣብዚ እዚ ስእሊ እዚ ሕጂ ተሪእናዮ እቲ ገሊኡ ከም ስእሊ ወሲዳቶ ማለት እዩ። እታ ናይቲ ኮምፒውተር ኣልጎሪዝም እቲ ገሊኡ ከም ስእሊ ወስዶ፣ እቲ ገሊኡ ከዓ ስእሊ ዘይኮነ ከም ክሳይ ይመስሎ ማለት እዩ። ሕጂ ኣብዚ እቲ ስእሊ ዝኾነ እንታይ ይኸውን ኣሎ ማለት እዩ? እቲ ሰማያዊ ኮይኑ ብልጭ ብልጭ ዝብል ዘሎ ስእሊ እዩ ማለት እዩ። እሱ ፈሊጣቶ ኣላ ማለት እዩ። እቲ ጥቕኡ ዘሎ ፃዕዳ ፃዕዳ ዘሎ ግን ኣይፈለጠቶን ኣላ። ሕጂ ንሱ ከተእትዎ ኣለካ። ንሱ ከተእትዎ ተኮይንካ ከምቲ ልክዕ ፊል ዞን ንብሎ ዝነበርና ንፅሑፋት ከነልግስ ፊል ዞን ንብሎ፣ ነቲ ስእሊ ኣብ ስእሊ ክልል ከተእትዎ ተኮይንካ እዚ ፒክቸር ዞን ንኸይድ ማለት ኢና። ሕጂ ኣብዚ ፒክቸር ዞን ክሊክ ዝገበርኩ እዚ ብልጭ ብልጭ ዝብል መፂኒ ማለት እዩ። ሕጂ እሱ እንታይ እዩ? እቲ ብልጭ ብልጭ ዝብል ዘሎ ከም ዝበልክዎ ኣብ ስእሊ እትያቶ ኣላ። እቲ ፃዕዳ ፃዕዳ ዘሎ ግን ኣብ ስእሊ ስለ ዘየእተወቶ ልክዕ ከምታ ኣብ ፊል ዞን ዝገበርክዋ ሕንፃፅ ልክዕ ኩለን እተን ዝበልክወን ከምኡ ጌርካ ክሊክ እናገበርካ፣ ክሊክ እናገበርካ፣ ክሊክ እናገበርካ ትነግራ ማለት ኢኻ ከተእትዎ ምእንቲ። እዚ ነእትዎ ኣብዚ እውን ኣሎ። ደሓን እዩ፣ ዋላ ካብኡ ወፃእ ተበልካ ፀገም የብሉን። ቁሩብ ተወፅኻ ካብኡ ኣክቹዋሊ ፀቢቕና ኣብኣ ክነተግበርና ይሓይሽ። ድሊት ንብላ ልክዕ ከምኣ። ኣብዚ በዚ እውን ኣሎ። በዚ እውን ደየእተወቶ ኣሎ። ዳርጋ በዚ ዘሎ ኩሉ የእተወቶን። ክምለስ ተኮይነ ሕጂ እዚ ጎቦ ስለ ተጋገኹ ኣብታ ኮረብታ ጫፋ ይቆጥዎ ማለት እዩ። ትኽዕርያ ይጥዎ። ሕጂ ሓንሳብ ሓንሳብ እስከዚ ራይት ክሊክ ገይረ ፕሮፐርቲስ ብላ ኣድ ኦቶ ሌየር ኢና ንብላ ዘለና ኣብ ስእሊ ማለት እዩ። እቲ ኦቶ ሌየር ከም ኣብ ስእሊ ከም ማለት እዩ። ኣድ ኦቶ ሌየር ኣብዚ እውን ከምኡ ቸክ ንገብር። ኣድ ኦቶ ሌየር ትብል ኣላ ንብላ። ኦኬ፣ everything is good። እዚ ቃንቶይ ቀይረ ስለ ዝነበርኩ ናብኡ ተመሊሱ ከይከውን ናብቲ ሳብትራክት ዝብል ኣሎ ተውፅኦ ተኮይንካ። ሕጂ ኤኒወይ ፅቡቅ ኣሎ እዚ ማለት እዩ። ሕጂ ክንሪኦ ተኮይንና እዚ ከመይ ኣሎ ሕጂ ክንሪኦ ተኮይንና ናብዚ ኣውትፑት ኢና ንኸይድ። ኣውትፑት እንድሕር ክሊክ ጌርና ከመይ ኣውፂኣቶ ኣላ ንሪኦ ማለት እዩ። ሕጂ እዚ እኒሄ ኣላ ኩሉ እትያቶ ማለት እዩ። ሕጂ እቲ ስእሊ ፅቡቅ ኣውፂኣቶ ኣላ። ሕጂ እዚ ከምኡ ጌርና ኩሉ ከምኡ እንዳዓረና ምስ ከድና ምስ ወዳእና ኩሉ እንዳረኣና ስእሊ እንዳረኣና ምስ ወዳእና፣ ዳሕራይ ናብዚ ገበር ማለት እዩ። እዚ ንምለስ ማለት እዩ። ሕጂ እዚ ገበር ንበይኑ ስለ ዝኾነ ኣብዚ ኦሪየንቴሽን ንበይና ኣብዚኣ ግልብጠ ቀዳማይ። ካልኣይ ነገር ኣብዚ ስፕሊት ፔጅ ገለመለ እዚ ድሓን ኣብዚ ክንዕርዮ ንኽእል ኢና። ኣብዚ ሕጂ እዚ እቲ ኮንተንት እንድያ እትያቶ ዘላ ሕጂ እዚ ኩሉ እቲ ፅሑፍ ከተእትዎ ማለት እዩ። ስእልን ገለን ኩሉ ብዚ እትያቶ ኣላ። ግን ኣብዚ ኢና ንሪኦ ሕጂ ከመይ ኣሎ፣ ፅቡቅ ወፂ ኣሎ እንደ የለን። ሕጂ ኣብዚ ተሪእናያ ማርጂንስ ማለት እዩ። ኣብ ማርጂንስ ተሪእናያ ሕጂ ትሮፖ ገጂፉ ኣሎ፣ እዚ ፅቡቅ ኣይወፀን። ሕጂ እዚ ቁሩብ ከምዚ ጌርና ንመልሶ ማለት ኢና። ከምዚ ጌርና ክስታይ ስለ ዝገበርቶ ነተኻኽሎ። እዚ ሕጂ ስለ ዝገበርክዎ ማለት እዩ። ኦቶ ማርጂንስ ኣይበልኳን። ኦቶ ማርጂንስ ተትገብሮ ባዕላ ምገበረቶ፣ ግን ኦቶ ማርጂን እዚኣ ስለ ዘይገበርኳ እዚኣ ተትገብራ ክሳይ ምኾነ። እዚኣ ግን በዚኣ ስለ ዘልገስኳ ባዕለ የዕሪ ኣለኹ ማለት እዩ። እዚኣ ጌርና እንዳዓረና ተኻኽሎ ማለት እዩ። ሕጂ ናይዚኣ ከምኡ ጌርና ናይ መጨረሻ ከዓ ንኸይድ ንረኣዮ። እዚኣ እውን ከምኡ ንመለስ ኣብዚ ንገልብጣ። እዚኣ ከምኡ ኣላ፣ ሰለክት ኮንተንት የእትያቶ ኣላ። ፅቡቅ። ኦኬ። ሕጂ ኣብዚ ማርጂንስ ኢና ንሪኦ እዚ ቀንዲ። ሕጂ እዚ እውን ማርጂንስ ትሮፖ ክስታይ ኮይኑ ኣሎ። ጌርና ነዕርያ ማለት ኢና። እዚ በዚ እንዳጠወቕና በዚ እንዳሓዝና ተኻኽሎ። ኦኬ፣ I think ፅቡቅ ኣላ። እዚ እስከ እዚ ኣውትፑት ከይድካ ሽዑ ኣብዚ ኣውትፑት ኢኻ ትሪኦ። ሕጂ እዚ ኩሉ እዚ ንሰርሖ ዘለና እዚ ሕብራዊ እዩ። እዚ ከዓ ሚክስ ጌርና ስለ ዘለና ናብ ሕብራዊ ክንመልሶ ኣለና፣ ካለር ንብሎ ማለት እዩ። ሕጂ እዚ ኩሉ እዚ ኣብዚ ዝሰራሕክዎ፣ ኣብ እዚ እንድሕር ከፊተ ኣብታ ናይ ዶኪመንት ታሪክ ኤርትራ እዛ ኣውትፑት ኩሉ ብዚ እትያቶ ኣላ፣ ኩሉ ዝገብሮ ዘለኹ። ሕጂ ኩሉ እቲ ምትዕራይ ዝገብሮ ኣብዚ እንዳምፃቶ ትኸይድ ኣላ። ኩሉ እትያቶ ኦልሬዲ ጀሚራቶ ኣላ፣ ትሪእዎ ኣለኹም፣ ሴቭ ገይራቶ ኣላ። ኩሉ ይኮነን ግን ባች ፕሮሰስ ምስ ገበርኮ ከተምፅያ። ሕጂ እንድሕሪ ወዲኤ ኩሉ እዚ ምስ ወዳእኹ ምስ ኣፃፈፍኩ ማለት እዩ። ሕጂ ኣብዛ መጀመርያ ከይደ ማለት እዩ። እንታይ ይብላ ማለት እዩ? ከምዚ ዝበልኮ ባች ፕሮሰስ ግበር የብላ ማለት እዩ። ሕጂ ኣብዚ እቲ ኣውትፑት እቲ ከመይ ይመስል ኣብዚ እየ ዝሪኦ፣ ወይ እዚ መጨረሻ እዚ እውን ዘሎ ኣብ መጨረሻ ከመይ ይመስል ኣብዚ እየ ዝሪኦ። እዚ ብላንክ ፔጅ እዩ ዝበሎ፣ ሓንቲ ፀገም የብሉን። እዚ ፃዕዳ ስለ ዝኾነ ዋላ በዚ ፊል ዞን ገይረ እዚ ክዕርዮ ክእል። እዚ ፃዕዳ ከምዚ ፍላይ ሊፍ ዝብልዎ በይኑ ፃዕዳ ኣብ መፅሓፍ ዝርከብ በይኑ ከም መሰጋገሪ ከምኡ ከም ማለት እዩ። ሕጂ ብዚ ኣውትፑት ኢለ ተርእዮ ፃዕዳ ሙሉእ እዩ ዝወፅእ። እዚ ሕጂ እዚ ኩሉ ዕሪና ኣለና ማለት እዩ። ሕጂ ኣብዚ ኣብዚ ኸይድ ድሓር ኣብዚ ኩሉ ካብ መጀመርያ ባች ፕሮሰስ ንብላ ኣብዚ ማለት እዩ። ሕጂ ኦኬ ንብላ ማለት እዩ። ኣብዚ ሕጂ እዚ ግዜ ወስድ እዩ፣ ምክንያቱ እዚ እቲ ኩሉ ስራሕ ተወዲኡ ስለ ፕሮሰስ ግበር እያ ስለ ንብላ ዘለና። ኦኬ፣ ሕጂ ወዲኣ ማለት እያ እዚ ኩሉ። ሕጂ እዚ እንድሕሪ እቲ ዝገርም ናይዛ ፕሮግራም እዚኣ፣ ንኣብነት ሕጂ ኣብዚ ድሕሪ እዚ ክዕርዮ ኮይነ ኣብዚ ከርእየኩም እየ ማለት እዩ። ኣብዚ ንኣብነት ከምዚ ገይረ እንድሕሪ እዚ ቢልየ፣ ድሕሪ እዚ ጎኒ እንድሕር ገይረዮ፣ just put this here. ንኣብነት እዚኣ ገጽ እዚኣ፣ እዚኣ ገጽ እዚኣ እስከ፣ let's say ገጽ 71፣ 73 ይብል ኣሎ። ዛንታ ኣባ ግፋው ሃብቱ ዛግረታ እዩ ዝብል ዘሎ። ንኣብነት ሕጂ ንበሎ ኣብዚ እንድሕር ዕርየ ኣብዚ ከርእየኩም እየ። እንድሕር ኣብዚ ሕጂ እታ ናይ ፊል ዞን ገይረ ኣብዚኣ እንድሕሪ ከምዚ ገይረ እንድሕር እዚ ሕማቕ ቀለም ነይሩ እሞ ኩሉ ክድምሰ ኢለ እንድሕር ከምዚ እንድሕር ገይረዮ፣ ረእይዎ ሕጂ ኣብዚ ምሽ ዕርየ ኣለኹ፣ ፃዕዳ ክኸውን ኣለዎ እዚ ማለት እዩ። ብምሉእ ካብዚ እኒኦ ዘሎ ኩሉ ፃዕዳ ክኸውን ኣለዎ። ሕጂ ላይቭ ኣብ ከሎ ኣብዝን ኣብዝን ብሓንሳብ ክቕየር እዩ። ረእይዎ። ክሊክ ገይረ መልሰ ክሊክ ምስ ገበርኮ ፕሮሰስ ክገብሮ እያ። ረእዮ፣ ብሓንሳብ ተቐይሩ ማለት እዩ። ሕጂ ከዓ ረእዮ ክድምስሰ እየ ንሳ ዲሊት ክብላ እየ። ስለዚ ኦኬ፣ ምስ ተመለስኩ ማለት እዩ ፕሮሰስ ዕርያቶ ማለት እያ። ዝኾነ ሕጂ ንኣብነት እዚ ገጽ እንድሕር ከምዚ ገይረ ፊል ዞን እንድሕር ኣጋግየ ጸኒሐ እሞ እንድሕሪ ኣብኡ መሊሰ ክሊክ ናብ ታሕቲ ወሪደ ክሊክ ተገይረ ፕሮሰስ ስለ ትገብሮ ረእዮ እታ ፔጅ ከይዳ ማለት እያ። እታ ፔጅ ግን ድሊት ደልያ፣ ኣክቹዋሊ ድሊት እውን ተብል ኣላ ኣብቲ ክስታይ። ተመሊሰ መሊሰ ናብዚ ትዕርያ። ሕጂ ዕርያቶ ኣብዚ ከዓ ምለስ ማለት እዩ። ኩሉ እቲ ብዚ ትገብሮ ላይቭ ብከምዚ ሪል ታይም ማለት እዩ። ኩሉ ቅየር ናይ ሓቂ እዩ። እቲ ኩሉ ነገር እዚ ትዕርዮ ዋላ ዳሕራይ እውን እንድሕር ሴቭ ጌርካ እንድሕር ገለ ተጋጊኻ ስቲል ኣብዚ ተቐሚጡ እንከሎ ኣብዚ ፎልደርካ ተመሊስካ ክትዕርዮ ትኽእል ኢኻ። እሱ እዩ ናይዛ ፅቡቕ ናይዛ ፕሮግራም እዚኣ። ኣብዚ ፎልደርካ ሃልዩ እቲ ኩሉ ስእልታትካ ኩሉ ዝኾነ እንዳዓረኻያ ተመሊስካ ትዕርዮ። ዳሕራይ እውን ድሕሪ ከምኡ ኢሉ ተቐሚጡ ኣሎ ዋላ ኣብዚ እንከሎ ዳሕራይ ተመሊስካ እታ ፕሮግራም ከፊትካ እውን ክትዕርዮ ትኽእል ኢኻ። እዚ ፋይላት ኩሉ ከይደምሰስካ መሊስካ ሴቭ ከይገበርካ ደምሲስካ ሴቭ ከይገበርካ ኣብኡ ከሎ ይቕየር ማለት እዩ። ካልእ እዚ ሕጂ ምስ ወዳእካ ከምቲ ዝበልኮ ኣብ እቲ ናይ ሴቭ ክትገብር ከለኻ እቲ ጸሊምን ጻዕዳን ስለ ዝኾነ እቲ DPI ኣብዚ 600 ይብል ኣሎ። ነቲ ጸሊምን ጻዕዳን እቲ ዝበለጸ 600 እዩ፣ ጽቡቕ ማለት እዩ። ምኽንያቱ ጽሩይ ንጹር ይኾነልካ። ሕጂ ተሪኢኹሞ እዚ ድሕሪ እቲ ዊል ድሕሪ ተቢልዮ ፅቡቅ ፅፉፍ ወፅእ ኣሎ ማለት እዩ። ድሕሪ ካብኡ ንታሕቲ ተገይረዮ ማለት ወይ ደብዛ ዝኸውን ወይ ገለ ወይ ከምዚ ሓርፋፍ ክኸውን ፅቡቅ ኣይወፅእን እዩ። ኣብቲ ስእሊ ክኸውን ከሎ ግን ክሳብ ክንዲ ይድልየካኒ። ምክንያቱ ሕጂ ተሪእናያ እዚ ክንደይ እዚኣ ፔጅ 71 ኢልና ምሽ? ፔጅ 71 ድሕሪ ርኢናያ፣ 73 እያ መስለኒ። ሕጂ እዚኣ ተሪእናያ ድሕሪ ራይት ክሊክ እንድሕር ጌርናዮ እቲ ናቱ ሳይዝ፣ ፋይል ሳይዝ ኩሉ ዲቴይልስ እንድሕር ርኢናያ ኣብዚ ሕጂ እቲ DPI 600 ይብለና ኣሎ። እቲ DPI 600 ኮይኑ እቲ ናቱ ፋይል ሳይዝ ከዓኒ እቲ ፋይል እንድዩ፣ እቲ ናቱ ፋይል ሳይዝ ከዓኒ 217 ኪሎባይትስ ይብለና ኣሎ ማለት እዩ። እዚ ማለት እዩ። ሕጂ እዚ እቲ ሳይዝ እዩ። ሕጂ እዚ ንእሽተይ እዩ። 217 ብዙሕ ኣይኮነን። ኣብ 600 ኮይኑ DPI፣ ብዙሕ DPI ሃልይዎ ከሎሲ እቲ ናቱ ፋይል ሳይዝ ንእሽተይ ኣሎ ማለት እዩ። ድሕሪ ኣብቲ ሕብራዊ ተሪእናያ ግን፣ ኣብቲ ሕብራዊ ከሪአኩም እቲ ናይ መጀመርያ ኣብዚ ማለት እዩ። ድሕር ከድና ግን እቲ ናቱ እንድሕር ራይት ክሊክ ጌርና እንድሕር ርኢናያ ዲቴይልስ ናቱ ማለት እዩ 38.6 እዩ ሜጋባይትስ እዩ ማለት እዩ እቲ ግዝፉ። ሕጂ ኣብዚ ተሪእናያ ከዓኒ እቲ DPI ናቱ 600 ማለት እዩ። DPI dots per inch ማለት እዩ። ሕጂ ኣብ ሕብራዊ ክሳብ ክንዱ ኣየድልየካን እዩ። ምክንያቱ 36 ገጂፍ እዩ ማራ። ሕጂ ንዕኡ ክትቅይር ተኮይንካ ኣብኡ ከሎ ነዚ ፋይል ከይደምሰስካ መሊስካ ሴቭ ከይገበርካ ኣብታ ናይ ክሳይ ኬድካ ኣብዚኣ ኣብዚ ታምኔይል ኬድካ ንዓ ጠዊቕካ ነዚ 600 ዝነበረ ቼንጅ ትብል። ኣብዚ ቼንጅ ኢልካ ሽዑ ናብ 300 ትብላ ማለት እዩ። 300 ድሓር this page only፣ ነዛ ፔጅ እዚኣ ጥራሕ ትብላ ማለት እዩ። ንሕብሪ ኣክል ስለ ዝኾነ ኦኬ ትብላ። ሕጂ ረእይዎ 36 ዝነበረ ከርእየኩም እቲ ፋይል ከመይ ከም ዝቕየር። ሕጂ ሕጂ እዚ እንድዩ ረእይዎ ካብ 36 ዝነበረ ናብ 9.85 ሜጋባይት ተቐይሩ። ከርእየኩም ፅናሕ። ፕሮፐርቲስ። ሕጂ እቲ ፋይል ሳይዝ ናቱ ብዚ እኒሄ 9.85 ነይሩ። ዲቴይልስ ተኸይድና እቲ ናቱ ክስታይ ናብ 300 ቀይርናዮ። እቲ ፋይል ሳይዝ ናቱ ከዓኒ ናብ ዳርጋ 10 በሎ ኣውሪድናዮ፣ ኣፀቢቕና ኣውሪድናዮ ማለት እዩ። ሕጂ እዚ ነቲ ካቨር ከምኡ ጌርካ ተጉድሎ ትኽእል ኢኻ ማለት ኢኻ፣ ቦታ ወስደልካ ተኮይኑ። መሊስና ናይ መጨረሻ፣ እታ ናይ መጨረሻ እውን ከድና ከምኡ ተሪእናያ። ንሳ እውን ካቨር ፔጅ እንድያ፣ ሕብራዊት እያ። ንሳ እውን ተሪእናያ ኣብቲ ታሕቲ መጨረሻ ራይት ክሊክ ጌርና ፕሮፐርቲስ ኢልና እንተሪእናዮ እዚ ሓይሽ ከማን 14.2 ብለና ኣሎ። ወይ ዲቴይልስ ተኸይድና 600 DPI ኣሎ እዚ ማለት እዩ። ፋይል ሳይዝ 14፣ ዳርጋ 14 ማለት እዩ፣ 14 ሜጋባይትስ። ሕጂ እዚ ንቐይሮ ሕጂ እዚ ካብ 600 DPI፣ ምክንያቱ እዚ የግጅፎ እዩ እዚታት ንሕብራዊ፣ ናብ 300 ንቕይሮ ማለት ኢና። ድሓር this page only እዚኣ ኣይንረስዕ፣ all page ኣይንብላና፣ this page only ኦኬ ንብሎ። ሕጂ ልክዕ ኣብዚኣ ከምዛ ተቐየረት ኣብዚኣ ከዓኒ ኣብኡ ከሎ ሪል ታይም ረእይዎ ናብ 3.57 ተቐይራ። 3.57 ሜጋባይት፣ 3.57 ሜጋባይት ነይራ። 300 DPI ቀይርናዮ። እቲ ናቱ ፋይል ሳይዝ ከዓ 3.57 ካብ 14 ማለት እዩ። ከምዚ ጌርና ነተኻኽሎ ማለት ኢና። ሕጂ ከከምቲ ድሕሪ ቦታ ዝሕዘልና ኣሎ ማለት እዩ። ካልእ ደይረኣኹም ኣብዚታት ሓንሳብ ሓንሳብ ኣብዚ ምናልባሽ ንገሊኡ እዚ ዝረኣያ ኩሉ ይኣክል እዩ፣ ግን ንገሊኡ ሰብ ድሕሪ ትረፎ ሕርኽራኽ እንድሕር በዚሕዎ ቀለማት ገለ መለ ኣብ ገሊኡ እቲ ሕትመት ገለ ክሳይ እንድሕር ኮይኑ፣ ማለት ፅቡቅ ኣይሰርሕን እዩ፣ ግን እንከይ ዝተሰርሓልኩም ማለት እዩ። ኣብዚ ኣሎ ዲስፔክሊን ዝብል ኣሎ። እዚ ዲስፔክሊን እዚ እንታይ ማለት እዩ? እቲ ሕርኽራኽ ነገራት ዶሮና እቲ ገለ መለ ንሱ የፅርየልካ ማለት እዩ። ሕጂ ኡ ከይድካ ኣብዚ ታሕቲ ተወሪድካ ነዚ ዲስፔክሊን ከምዚ ክትገብሮ ትኽእል ኢኻ። ተፅርየልካ ግን ብዙሕ ኣይሰርሕን፣ ኣይሰርሓለይን። ኣብዚ ከይድካ ተፅርዮ ማለት እዩ። ግን ኣነ ክሰርሕ ኣይረኣኽዎን። ካልእ እዚኣ ፅቡቅ ትሰርሕ እዚኣ ግን እዚኣ ከዓ እንታይ ማለት እያ? ዲዋርፒንግ ሓንሳብ ስካን ክትገብር ከለካ እቲ መፅሓፍ ከምዚ ተዓፂፉ ጎባ ኮይኑ እቲ ፅሕፈት ጠምዛዝ እንድሕር መፅዩ ኣብዚ እኳ የብልናን። ኤግዛምፕል ምርኣኹም ነይረ ለምዚ ኩሉ ትኽክል እያ ኣምፂኣቶ። እንድሕር እዚ ጠዋይ እንድሕር ኮይኑ እዚ መፅሓፍ ናብዚኣ ከይድካ ዲዋርፒንግ ማለት እቲ ፅሕፈት ትኽክል ከገብሮ ማለት እዩ። ክንዲ ጥውይዋይ ዝኾንሲ ኣብዚ ከይድካ ዳሕራይ እዚኣ እዚ መሽ እዚ የርእየካ ኣሎ፣ እዚ መርበብ ዝመስል ማለት እዩ። ሕጂ ናብኡ ከይድካ ክሊክ ጌርካ ድሓር ኣብዚኣ ቼንጅ ትብል ዘላ ከይድካ፣ እዚኣ ቼንጅ ትብል ዘላ ከይድካ ክሊክ ትገብራ። ድሓር እዚኣ ኦቶ ኤክስፐሪመንት ዝብል ዘሎ ድሕር ተጠዊብኩም ማለት እዩ። ናብኡ ከይድካ ዳሕራይ this page only ትብላ። This page only፣ all pages ኣይትበልዋ። ዋላ 10 ፔጅ ኮይኑ 10 ፔጅ መሪፅካ all page ኣይትበልዋ። ምክንያቱ ከምኡ እንተኢልካ ክራሽ ክትገብራ ኮምፒውተርኩም ከብል እዩ። ሓንቲ ፔጅ፣ ፔጅ ብፔጅ እዩ ዝሰርሕ እዚ። ከምኡ ኢልካ ትዕርዮ ማለት እያ። እቲ ፅሕፈት ጎቦ ዝነበረ ይሰርሓለይ ንዓይ ኣብ ጎቦታት ጎቦ ዝፀንሐ ፅቡቅ ጌራ ትዕርዮ። ከምኡ ጌርካ በዚኣ ትዕሪ ማለት እዩ። እዚ ነቲ ዲዋርፒንግ ግን ብስካነር ኩሉ ሻብ እንድሕር ኮይኑ ብዙሕ እዚ ኣየድልየካን እዩ። ኣብ ምንታይ እዚ ብዝያዳ ብሰለፎን ተስኢልኩሞ እቲ ፔጅ ኣብ ከምኡ የድልየኩም እዚ ማለት እዩ። ጠምዛዝ ገለ እቲ መፅሓፍ ይዕፀፍ ወይ ገለ ወይ እቲ ወረቐት ይዕፀፍ ከምኡ ተኮይኑ በዚ ትዕርዮ ማለት ኢኻ። I think that's all። እሱ እዩ እቲ ናይዛ ስራሕ። ኣብ መንጎ ገለ ኣብዚ ፀኒሕካ እንድሕር ተባላሹ ከዓ እናተመለስካ ክትዕርዮ ትኽእል ኢኻ። እንድሕር ማርጂን ኮይኑ ገለ ተባላሹ ትምለስ ትዕርዮ። እንድሕር ኮንታክት ኮይኑ ትምለስ፣ እናተመላለስካ ትምለስ። ዳሕራይ ከዓ ይዕረ ማለት እዩ። እንድሕር ሓንሳብ ፕሮሰስ ጌርካ እንዳዕረየት እያ ትኸይድ። ኮስችን ማርክ እንድሕር ኣሎ ኣብዚ ኮስችን ማርክ ፕሮሰስ ኣይኮነን ኣየበለን ማለት እዩ። መሊስካ ትጥውቆ፣ ቅድሚኣ ዘላ ጥውቕካ ናብ መሊስካ ናብኡ ትጥውቕ ትዕርዮ ማለት እያ። ክሳይ ትገብሮ ፕሮሰስ ትገብሮ ገፅ ብገፅ ክኸውን ከሎ ብጣዕሚ ክስታይ እያ። ሕጂ ረእይዎ እዚ ካበይ ነይሩ ካበይ ናበይ ትፍልሊ ረእይዎ ካብዚ። ሕጂ እቲ ፅፈት ናይ ወረቐት ረእይዎ። እዚ ዋላ በዚ ከርእየኩም ኣብዚ ፔጅ ባይ ፔጅ ከርእየኩም እቲ ናቱ ክስታይን እቲ በዚ ክትሪኦ ከለኻን በዚ ረእይዎ። ረእይዎ እቲ ፅፈት ናይዚ ዝተሰርሓቶ ኩሉ ማለት እዩ። ከመይ ወፂኡ ኩሉ እዚ ዋላ ሓንቲ እዚ ብስካን ዝኾነ ከማን ኣይመስልን። እዚ ኣብኡ ከለኻ ናብ PDF ዝቀየርካ ፕሪንትድ እቲ ኣብኡ ከለኻ ታይፕ ጌርካ ፕሪንት ዝኾነ እዩ ዝመስል። ኩሉ እዚ ፅፉፍ ወፂኡ ማለት እዩ። ሕጂ ከርእየኩም እቲ ናቱ ክስታይ ከዓ እቲ ናቱ ሮ ፋይልስ ማለት እዩ። እቲ ሮ ስካን ዝገበርክዎ ማለት እዩ። እዚ ከዓ እቲ ከይተዓረየ እንከሎ ማለት እዩ። ካብዚ ካብ ከምዚ ርእይዎ ክንደይ ክስታይ እያ፣ ክንደይ ክስታይ እያ ተቆራሪፃትሉ፣ ክንደይ ጎቦ፣ ክንደይ እዚ ኩሉ ካብዚ ናይ ኢደይ ከማን ስካን ክገብር ከለኹ ናይ ኢደይ ኣፃብዕተይ ኣብኡ ወፅእ ኣሎ። ርእይዎ እዚ ኩሉ ፃፊፋ፣ እዚ ኩሉ ፅርያ ካብዚ ኩሉ ካብዚ ወፂ ካብዚ ኩሉ ስእልታት ማለት እዩ። ገልቢጣ፣ ቆሪፃ፣ ኣፅርያ፣ ኣፅፊፋ ኩሉ ፅቡቅ ዝንበብ ንፁር ጌራ ትበካ ማለት እዩ። ስለዚ እዚ እዩ ነይሩ። የቐንየለይ። ወደሓንኩም።